ከዚህ ወደ ሌላ አትሄዱም፣ እዚሁ አገልግሉ ብለን ከወንድሞች ጋር ተነጋግረን እዚሁ ሊያገለግሉን መጥተዋል። ሌላ ጋር መሄድ ነበረባቸው እና እንኳን ደህና መጣችሁ ብላችሁ እስቲ በጭብጨባ በፍቅር ተቀበሏቸው። ክብር ለኢየሱስ ይሁን። እና የሚገርም የእግዚአብሔር መልእክት፣ ፕሮፌቲካል የሆነ መልእክት እግዚአብሔር በባሪያው በኩል ልኮልናል። አሁን መጀመሪያ ወንጌላዊት እመቤትን ወደዚህ እጠራታለሁ። ከዚያ የእግዚአብሔር ቃል ይዛ ታገለግለናለች። አሜን። ከቃሉ ጋራ ቃሉን በእምነት በኢየሱስ ስም እናጸናለን። እና እዚህ ያላችሁ ቅዱሳን ሁሉ እግዚአብሔር ይባርካችሁ። እዚህ ቦታ ያለነው ሁላችን ሚስዮናውያን ነን፣ ስራ አለብን። ስለዚህ ደግሞ በጣም ቅን ቅዱሳን ወንድሞች አሉ፣ መሪዎች አሉ። እና ከእናንተ ጋር አብረን እንሰራለን። የእግዚአብሔር ክብር በምድሪቱ ላይ ይመጣል። ክብር ለኢየሱስ ይሁን። ዛሬ ራሱ ተጠባብቆ የመጣ ሰው ካለ የእግዚአብሔር ክብር ይገናኘዋል። አሜን። እና ወንጌላዊት እመቤትን ወደዚህ በጭብጨባ እንቀበላታለን። ዌልካም። እግዚአብሔር ሴት በውስጥሽ ያለውን በሙላት ልቀቂልን፣ እኛም እንቀበላለን። ጌታ እናመሰግናለን። ደህና አደራችሁ። አሜን። ዛሬ የምንካፈለው ክፍል ሎሚ ንካፈሎ ክፍሊ መጽሐፈ አስቴር ምዕራፍ 3 ካብ መጽሓፍ ኣስቴር መበል ሳልሳይ ምዕራፍ ከ8 ጀምሮ አነባለሁ። ካብ ፍቕዲ 8 ጀሚረ ከንብቦ እዩ። እሺ፣ ኣስቴር 3 ካብ 8 ጀሚርና ከ8 ማለት እዩ። እስከ ኣስቴር 3 ከ8 ጀምሮ እስከ 9። ሃማን ንጉሱን፣ ኦኬ፣ ሶሪ፣ ብትግርኛ። ሃማን ድማ ንንጉስ ኣሕሽዌሮስ ኣብ ማእኸል እቶም ኣብ ኩለን ሃገራት መንግስትኻ ዘለዉ ኩሎም ህዝብታት ሓደ ፍሉይ ህዝቢ እተዘርዘረን ፋሕ ዝበለን ኣሎ። ሕጎም ከኣ ካብ ኩሎም ህዝብታት ፍሉይ እዩ። ንሕጋጋት ንጉስ እውን ኣይሕልውዎን እዮም። ስለዚ ንጉስ ክሓድጎም ኣይግባእን። ንንጉስ ጽቡቕ እንተ ደኣ መሰሎ ክጠፍኡ ይጸሓፍ። ኣነ ድማ ብኢድ እቶም ዓየይቲ ናብ መዝገብ ንጉስ ክኣቱ 10,000 ታለንት ብሩር ክመዝን እየ በለ። በዚህ ስፍራ እንደሰማችሁት ኣብዚ ክፍሊ እዚ ከም ዝሰማዕኩሞ አንድ ህዝብ ሓደ ህዝቢ ህጉ የተለየ ህዝብ ሕጉ ዝተፈለየ ህዝቢ የመንግስት ህግ የማይጠብቅ ናይ መንግስቲ ሕጊ ዘይሕሉ የተለየ ህዝብ በመንግስት ውስጥ አለ። ኣብ መንግስትኻ ዝተፈለየ ህዝቢ ኣሎ አለ ሃማ። ኢሉ ሃማን። ስለዚህ የመንግስትን ህግ ስለማይጠብቅ ንጉሱ ይተወው ዘንድ አይገባም። ነቲ ናይ መንግስቲ ሕጊ ስለ ዘይህሉ ድማ ነዚ ህዝቢ እዚ እቲ ንጉስ ክገድፎ የብሉ። ለዚህ ለአይሁድ መጥፋት የሚሆነውን ስራ ማስኬጃ እኔ ራሴ እከፍላለሁ አለ ነዚ ሃማ። ንኣይሁድ መጥፍኢ ዝኸውን ገንዘብ ድማ ኣነ ባዕለይ ክሽፍን እየ ኢሉ ሃማን። ነገር ግን ንጉሱ ምን እንዳለው ከዛ በኋላ ይናገራል። ብርህን ለራስህ አድርገው። እቲ ንጉስ ግን ብድሕሪኡ እንታይ ከም ዝመለሰሉ ይዛረብ እዩ። እቲ ገንዘብ ንኣኻ ይኹን ደሓን። ቀለበቴን እንካ። እንካ ቀለበተይ። በአልከው መሰረት ይፈጸም አለው። ብዝበልካዮ መሰረት ከኣ ይፈጸም። በአይሁድ ላይ ሞት ታወጀ። ኣብ ልዕሊ ኣይሁድ ሞት ተኣዊጁ። ይሄ መነሻ አለው። እዚ መበገሲ ኣለዎ። ሃማ አሁን በጣም ፌመስ የሆነበት ሃማን እዚ ፍሉጥ ህቡብ ክኾነሉ ዝኸኣለሉ ምኽንያት ከሚኒስትሮች ሁሉ በላይ ጠቅላይ ሚኒስትር ተሆኖ የተሾመበት ጊዜ ነው። ካብ ሚኒስትራት ንላዕሊ ቀዳማይ ሚኒስተር ኮይኑ ዝተሾመሉ ግዜ እዩ። ልዩ ህዝብ ግን ከሚሆነው በስተ ያለውን ያያል። እቲ ፍሉይ ህዝቢ ግን ካብቲ ዘሎ ኩነታት ኪንኡ ዝርኢ እዩ። ስለዚህ መርደኪዮስ የሃማን መነሻ አየ። ማርዳኪዮስ ነቲ ናይ ሃማን መበገሲ ርእዩ ነይሩ። አጋጋዊው የሃማዳቱ ልጅ ሃማ። ኣጋጋዊ ወዲ ሃማድ ሃማን እዩ ዝብል። የሚያስታውስ አለ? ዝዝክር ሰብ ኣሎ? አጋግ የተባለ ሰው። ኣጋግ ዝበሃል ሰብ ትዝክሩ ዶ? አጋጋዊው ሰው ሃማ። እዚ ኣጋጋዊ ሃማን አማሌቃዊ ሰው። ኣማሌቃዊ ሰብ። እግዚአብሔር እስራኤል ከግብፅ በወጣ ጊዜ እስራኤል ካብ ግብፂ ክወፅእ ከሎ አማሌቃውያን ኣማሌቃውያን የእስራኤልን ሕዝብ የመቱ፣ ንደቂ እስራኤል ዝወቕዑ፣ ከእስራኤል ሕዝብ ጋር የተዋጋ፣ ምስ ህዝቢ እስራኤል ዝተዋግኡ፣ የእግዚአብሔርን አጀንዳ የተቃወመ፣ ነቲ ናይ እግዚኣብሔር ኣጀንዳ ዝቃወሙ የእግዚአብሔርን ምክር የተቋቋመ፣ ነቲ ናይ እግዚኣብሔር ምኽሪ ዝተገዳደረ፣ እግዚአብሔርም ደግሞ በኢያሱ መዋጋት እግዚኣብሔር ድማ ብኢያሱ እናተዋግአ የመታው። ዝወቕዖ። እናም እግዚአብሔር ደግሞ ሌላ ጭማሪ ነገር ተናገረ። ደሓር እግዚኣብሔር እውን ተወሳኺ ነገር ተዛሪቡ። የአማሌቅን ሕዝብ ከምድር ገጽ አጠፋለሁ አለ። ንደቂ ኣማሌቅ ካብ ገጽ ምድሪ ከጥፍእ ኢሉ ነይሩ። ስለዚህ እግዚአብሔር የመጀመሪያውን ንጉሥ ሳኦልን ሲያነግስ ስለዚ እግዚኣብሔር ነቲ ቀዳማይ ንጉስ ሳኦል ከንግስ ከሎ አማሌቅን፣ ንኣማሌቅ፣ ሴቱን፣ ደቂ ኣንስትዮ፣ ወንዱን፣ ደቂ ተባዕትዮ፣ ከብቱን ከብትታቱ ፈጽመህ ፈጺምካ አጥፋልኝ። ኣጥፍኣለይ። እግዚአብሔር የዘመናት ንጉሥ ነው። እግዚአብሔር የዘመናት በእኔ የጀመረውን በልጆቼ ይጨርሳል። ኣባይ ዝጀመሮ ኣብ እሱ የዘመናት ንጉሥ ነው። ንሱ ናይ ዘመናት የዘመናት ንጉሥ የሆነውን እግዚአብሔርን ስለምናመልክ እግዚአብሔር ይመስገን። ነቲ ናይ ዘመናት ንጉስ ነገስታት ያልፋሉ፣ እግዚኣብሔር ይመስገን። ነገስታት ይለወጣሉ። ነገስታት ክልወጡ እዮም። ሰማይ አምላክ እግዚአብሔር የምናመልከው ግን ያው ነው። እቲ ናይ ሰማይ ኣምላኽ ለዘላለም ነምልኾ ያው ግን ነው። ንሱ ያው እዩ፣ ንዘለኣለም ያው እዩ። የጀመረውን ይጨርሳል። ዝጀመሮ ይፍጽም። በአንተ ይጀምራል፣ በልጅ ይጨርሳል፣ በልጅ ልጅ ይጨርሳል። የዘመናት ንጉሥ እግዚአብሔር ታመልካለህ፣ ታመልኪያለሽ። ናይ ዘመናት ስሙ ንጉስ ኢኻ ይባረክ። ተምልኽ ዘለኻ፣ ተምልኽ ስለዚህ ዘለኻ። በኢያሱ የተጀመረውን ስራ ስለዚ በሳኦል እንዲያልቅ ነቲ ብኢያሱ ዝተጀመረ ስራሕ ብሳኦል ክፍጸም እግዚአብሔር ፕላን አደረገ። እግዚኣብሔር መደብ ኣውፅኡ። ዙፋኑ ዘላለማዊ ነው። ዙፋኑ ዘለኣለማዊ። ኩራ ልንል ይገባል። የያዝነው ጌታ የዘላለም እግዚአብሔር ነው። ዝሓዝናዮ ጎይታ ናይ ዘለኣለም ጎይታ። አይናወጥም። መንግስቱ ኣይትናወፅን እያ። ስሙ ይባረክ። ስሙ ይባረክ። እኛ ያልኮራን ማን ይኮራል? ንሕና ዘይኮራዕና መን ይኮርዕ? ስሙ ይባረክ። ኣሜን። ስለዚህ ስለዚ እግዚአብሔር ለሳኦል ነገረው፣ እግዚኣብሔር ንሳኦል ነጊሩ፣ አጥፋልኝ፣ ኣጥፍኣለይ፣ ደምስስልኝ። ደምስሰለይ። ሳኦል እግዚአብሔርን የሚሰማ ሰው አልነበረም። ሳኦል ግን ንእግዚኣብሔር ዝሰምዕ ሰብ ኣይነበረን። እግዚአብሔር ይጠብቀን። እግዚኣብሔር ይሃልወና። ጌታ ይጠብቀን። እግዚኣብሔር ይሃልወና። አለመስማት እንዴት መተላለፍ ነው። ዘይምስማዕ ከመይ ምትሕልላፍ እዩ። መተላለፍ ነው። ምትሕልላፍ እዩ። በምድር ላይ ኣብ ምድሪ ከባድ ነገር ለክርስቲያን ቢኖር ንክርስቲያን እቲ ዝኸበደ ነገር እንታይ እዩ? በራስ ምኞት መያዝ ነው። ብናትካ ትምኒት ምትሓዝ እዩ። ለራስ ሀሳብ መኖር ነው። ንናይ ርእስኻ ሓሳብ ምንባር። ጌታ ይርዳን። ጎይታ ይርዳን። ከራሳችን ያውጣን። ካብ ርእስና ምን ብልጥ ብንሆን፣ ወላ እኳ ምን በላሕቲ እንተኾንና፣ ስማርት የሆን ቢመስል፣ ወላ እውን ስማርት ዝኾንና ተመሰለና፣ ምን የተሻለ እንደምናስብ ቢመስለን፣ ዝበለጸ እኳ ንሓስብ ተመሰለና፣ የተሻለ የሆነውን እቲ ዝሓሸ ዝኾነ የእግዚአብሔርን ሀሳብ ናይ እግዚኣብሔር ሓሳብ ከመጋፋት ካብ ምግፋእ ይጠብቃል። ይሓልወና። ከእግዚአብሔር በላይ ስማርት የለም። ካብ እግዚኣብሔር ንላዕሊ ስማርት የለን። ሃሌሉያ። ኣሜን፣ ኣሜን። እግዚአብሔርን የሚሰማ ደግሞ አይከስርም። እግዚኣብሔር ዝሰምዕ ድማ ኣይከስርን። አይከስርም። ኣይከስርን። ፈጽሞ አይከስርም። ፈጺሙ ኣይከስርን። ኣሜን። ጌታ ስሙ ይባረክ። ጎይታ ይባረክ። ስለዚህ ሳኦል ተሳሳተ። ሳኦል እምበኣር ተጋግዩ። በእግዚአብሔር ዘመቻ ኣብቲ ናይ እግዚኣብሔር ወፍሪ የራሱን አጀንዳ አገልግሎ ናይ ርእሱ ኣጀንዳ የገልግል ነይሩ። እናም ከብቶችን ማርኮ ነተን ከብትታት ማሪኹ። እግዚአብሔር ገና ሲመለስ ከሳሙኤል ጋር አውርቷል ስለ ሳኦል። እግዚኣብሔር ገና ክምለስ ከሎ ብዛዕባ ሳኦል ምስ ሳሙኤል ተዛራሪቡ ነይሩ። ሳኦልን ስላነገስኩት ተጸጸትኩ አለ። ንሳኦል ስለ ዘንገስክዎ ተጣዒሰ ኢሉ እግዚኣብሔር። ጌታ ይርዳን። ጎይታ ይርዳና። አሁን ሳኦል የለም። ሳኦል የለን ሕጂ። ተረኞች እኛ ነን። ተረኛታት ነን። እግዚአብሔር ይርዳን። እግዚኣብሔር ይርዳና። በእግዚአብሔር ላይ ብልጥ ከመሆን እግዚአብሔር ኣብ ልዕሊ ይጠብቀን። እግዚኣብሔር በላሕቲ ካብ ምዃን ይሃልወና። በጣም ይመስላል። መስል። የመሰላቸው እንዴት እንደሚሄዱም ስለማቅ። ዝመሰሎም ዝገብሩ ከመይ ከም ዝጓዓዙ ዝፈልጥ። ጎይታ ይርዳና። እግዚአብሔር መሪ እንጂ ተመሪ አይደለም። እግዚኣብሔር መራሒ እምበር ተመራሒ ኣይኮነን። ሊመራን ነው የሚመጣው። ክመጽእ ከሎ ክመርሓና እዩ ዝመጽእ። ቤቱን ይመራል። ቤቱ እሱ እዩ ዝመርሕ። ቤተሰብን ይመራል። ንስድራ ዝመርሕ። ግለሰብን ይመራል። ንውልቀ ሰብ ዝመርሕ። ለእግዚአብሔር አመራር እንድንገዛ እግዚአብሔር ይርዳን። ንናይ እግዚኣብሔር ምርሒት ክንግዛእ እግዚኣብሔር ይርዳና። ሳኦል ኣይተገዝአን። ሳኦል ኣይተገዝአን። ስለዚህ እግዚአብሔር ተጸጸትኩ። እግዚኣብሔር ድማ ተጣዒሰ ኢሉ። ተጸጸትኩ። ተጣዒሰ። ሳኦልን ስላነገስኩት ንሳኦል ስለ ዘንገስክዎ ተጸጸትኩ። ተጣዒሰ። አልሰማኝም አለ። ኣይሰማዓንን ኢሉ። ሳሙኤል ጠዋት ወጥቶ ሳሙኤል ንግሆ ወፂኡ ዘመቻው እንዴት ነበር ሲለው ከመይ ነይሩ እቲ ወፍሪ ምስ በሎ አንተ ለእግዚአብሔር የተባረክ ሁን፣ እግዚአብሔር ያለኝን ጨርሻለሁ አለ። ንስኻ ብእግዚኣብሔር ብሩክ ኩን፣ እግዚኣብሔር ዝበለኒ ኩሉ ፈጺመ ኣለኹ ኢሉ። እግዚአብሔር መሸወድ ይቻላል? ንእግዚኣብሔር ተታልሎ እንደሱ አይነት ሰዎች በቤቱ አሉ። ከምዚ ዓይነት ሰባት ኣብ ቤቱ ፈጽሞ የልባቸውን መሻት እያረጉ ነቲ ናይ ልቦም ትምኒት እናገበሩ የእግዚአብሔርን ነገር እንዳደረጉ የሚመስላቸው። ነቲ ናይ እግዚኣብሔር ነገር ዝገበሩ ዝመስሎም። እግዚኣብሔር ይሓልወና። እግዚአብሔር ይጠብቃል። እግዚኣብሔር ይሓልወና። ምን ቢጨበጨብላቸው፣ ወላ እንተጠጣቃዓሎም፣ ምን ከፍ ቢሉ፣ ሰባት ወላ ልዕል እንተበሉ ግድ የላችሁ። ኣይትገደሱ። እግዚአብሔር ይጠብቃል። እግዚኣብሔር ይሓልወና። ጥግ ይዘን፣ ጥግ ይዘን የእግዚአብሔርን ሀሳብ አገልግለን ብናልፍ ይሻለናል። ኣብ ወሰን ተጸጊዕና ናይ እግዚኣብሔር ሓሳብ ኣገልጊልና ምሕላፍ ይሓይሽ። ስለዚህ አንተ ለእግዚአብሔር የተባረክ ይሁን፣ እግዚአብሔር ያለኝን ፈጽሜያለሁ። ስለዚ ንስኻ ብእግዚኣብሔር ብሩኽ ኩን፣ እቲ እግዚኣብሔር ዝበለኒ ፈጺመ ኣለኹ። ይሄ የምሰማው ድምፅ ምንድን ነው? እዚ ዝሰምዖ ዘለኹ ድምፂ ደኣ እንታይ እዩ ኢሉ ሳሙኤል። እሱ ህዝቡ ለአምላኩ ሊሰዋ የባረከው እዚ የማረከው እቲ ህዝቢ ንኣምላኽ ክስውእ ኢሉ ዝማረኾ እዩ ኢሉ ተዛሪቡ። የህዝብ መሪ ማን ነው? ናይ ህዝቢ መራሒ መን እዩ? ተው የሚል ማን ነው? ግደፉ ክብል ዘለዎ መን አድርግ እዩ? የሚል ማን ነው? ግበሩ ዝብል መን እዩ? እንዲመራ የተሾመ ማን ነው? ክመርሕ ዝተሾመ መን እዩ? ያስመልጣል እንዴ? ሰበብ አይሰራም። መምፅእ መምለቒ ዶ ክኸውን እዩ? ከምዚታት ምኽንያታት። ስለዚህ ለምርኮ ሳስተህ ስለምን እግዚአብሔር ያለህን አልሰማህም? ነቲ ምርኮ እንታይ ዝበሃል? ኣጥፋእዮ። ኣጥፋእዮ። ነቲ ምርኮ ደሊኻሲ ከመይ ኢልካ ከምዚ ትገብር ኢልዎ። ስለዚህ አጋግን የገደለው ራሱ ሳሙኤል ነው። ስለዚ ንኣጋግ ባዕሉ ዝቐተሎ ሳሙኤል። አሁን ደግሞ ያ ዘር መጥቶ ሕጂ እቲ ዘርኢ ድማ ሎሚ በዚህ ቤተ መንግስት ውስጥ ኣብዚ ቤተ መንግስቲ እዚ ትልቅ ተደርጎ ሲሾም ዓቢ ተገይሩ ምስ ተሾመ አይኑ የተከፈተለት ልዩ ህዝብ መርዶክዮስ አየ። ዓይኑ ዝተኸፍተሉ ሓደ ፍሉይ ሰብ መርዶክዮስ ኣላልይዎ። በንጉሱ በር ላይ የሚቀመጡት ሁሉ እንዲሰግዱ ቢታዘዝም ኣብቲ ደገ ንጉስ ዝቕመጡ ኩሎም ክሰግዱ እኳ እንተተኣዘዘ መርዶክዮስ ግን አላደርገው። መርዶክዮስ ግን ኣይገብሮን እዩ። ምን ስለሆንክ አሉት። እንታይ ስለ ዝኾንካ? አይሁዳዊ ነኝ። ኣነ ኣይሁዳዊ። ልዩ ህዝብ ነኝ። ፍሉይ ህዝቢ። ሰማይ ያለው ይገባኛል። ሰማይ ዘሎ የሰማይ ምክር ይገባኛል። ናይ ሰማይ ምኽሪ ይርዳእኒ። ስለተጨበጨበ አላጨበጭብም። ስለዝተጣቅዐ ስለተሰገደ አልሰግድም። ስለዝተሰግደ አይሰግድም። የእግዚአብሔር ልብ ውስጥ ያለውን መንገድ እሄዳለሁ። ነቲ ኣብ ልቢ እግዚኣብሔር ዘሎ መገዲ ክኸይድ እየ። ኣነ ፍሉይ ህዝቢ። ጌታ ስም ይባረክ። እግዚኣብሔር ልዩ ህዝብ ነን። ንሕና ፍሉያት ህዝቢ ኢና። ፍሉያት ህዝቢ ኢና። ልዩ ህዝብ ነን። ፍሉያት ህዝቢ ኢና። ጌታ ስሙ ይባረክ። ኣሜን። ስለዚህ ደጋግመው ጠየቁት ይላል። ደጋጊሞም ሓቲቶሞ እዩ። እንዲሁም ነዘነዙት ይላል። ደጋጊሞም ከም ዝጨቅጨቅዎ እዩ ዝዛረብ። አልሰማም አለ። ምስማዕ ኣብዩ። እናም ለሃማ ነገሩት ይላል። ንሃማን ከዓ ነገርዎ እዩ። ከነ ነገዱ ምስ ነገዱ ከይተረፈ ማን እንደሆነ መን ምዃኑ ነገሩት። ዘርዚሮም ነጊሮሞ። ሃማ ተቆጣ። ሃማ ተቆጢዑ። ይሄ ተራ ሰው እዚ ተራ ሰብ እዚ ከኔ ፖዚሽን ጋር የማይሄድ ነገር ነው ያደረገው አለ። ምስ ናተይ ደረጃ ዘይከይድ ነገር እዩ ገይሩ እዩ። ባስፈልግ ስራ ማስኬጃውን መመዘን እችላለሁ አለ። ተደለየ ነቲ ናይ ስራሕ ፍቓዱ ክወስዶ ክስሕቦ ክእል እየ ኢሉ። ይሄ ህዝብ ይተው ዘንድ አይገባውም። እዚ ህዝቢ እዚ ክሕደግ ኣይግብኦን እዩ። ጠላት ሊመኝ ይችላል። ጸላኢ ክትምነ ይኽእል። የፈለገውን ያህል ሊመኝ ይችላል። ብዙሕ ነገራት ክትምነ ይኽእል። የፈለገውን ሊያወራ ይችላል። ብዙሕ ከውሪ ይኽእል። አንገኝም። ንሕና ግን ኣይንርከብን። አይሆንለትም። ኣይኮነሉን እዩ። ይባረክ። ኣሜን። እግዚአብሔርን ተከተል እንጂ ንእግዚኣብሔር ሰዓብ ደኣ እምበር ጌታህን ስማው እንጂ ንጎይታኻ ስምዓዮ ደኣ እምበር በመንገዱ እየሄድክ እንደሆነ እርግጠኛ ሆን እንጂ ኣብ መገዱ ትኸይድ ከም ዘለኻ ርግጸኛ ደኣ ኩን እምበር ቢጠራራ ወላ ተተኣኻኸበ ክንዲ ድላዩ የፈለገ ቢከማች ወላ ተተኣኻኸበ አንተ ትሄዳለህ፣ አንተ ትሻገራለህ፣ አንተ ትገባለህ። ንስኻ ትኣቱ ኢኻ። መሪህ እግዚአብሔር ነው። መራሒኻ እግዚኣብሔር። ኣሜን ኣሜን። ስለዚህ አልሰግድም። ኣይሰግድን ኢሉ። ለዚህ ነው ይሄ ህዝብ ልዩ ህዝብ ነው። ስለዚ እዩ እዚ ህዝቢ እዚ ፍሉይ ህዝቢ እዩ። ጌታ ስሙ ይባረክ። ኣሜን። በዘጸአት ምዕራፍ 34 ኣብ ዘፀኣት መበል 34 ምዕራፍ። ሙሴ ግራ የተጋባ ይመስላል። ሙሴ ግራ ዝኣተዎ መስል። መንገድህን አሳየኝ አለው እግዚአብሔር። መገድኻ ኣርእየኒ ኢልዎ። መንገድህን አሳየኝ። መገድኻ ኣርእየኒ። እኔ መንገድህን እንድታሳየኝ እፈልጋለሁ ብሎ እግዚአብሔርን ጠየቀ። መገድኻ ተርእየኒ ደለ ኢሉ ንእግዚኣብሔር ሓቲቱ። እግዚአብሔርም መንገዱን አላሳይህም አለው። እግዚኣብሔር ድማ ነቲ መገዲ ኣይርእየካን ኢልዎ። ምናልባት ሙሴን የፈለገው እኔ ሲገባኝ እዚህ ጋ ተራራ አለ፣ እዚህ ጋ ሸለቆ አለ፣ እዚህ ጋ ውጊያ አለ፣ እዚህ ጋ እንዲህ አለ። ከዛ ይሄን እንደሄደ እንደዚህ ሆነ ነው የምትገባው እንዲለው ነው የፈለገው። ኣነ ክሓስቦ ከለኹ ሙሴ ብዝርዝር በዚ ጎቦ ኣሎ፣ በዚ ከረን ኣሎ፣ በዚ ስንጭሮ ኣሎ ኢሉ ዝርዝር ነገራት እዩ ክነግሮ ተጸቢዩ ነይሩ። እግዚአብሔር ግን እንዲህ አለው። እግዚኣብሔር ግን ከምዚ ኢልዎ፣ ካንተ ጋር እሄዳለሁ፣ ምሳኻ ክኸይድ እየ፣ አሳርፍሃለሁ። ከዕርፈካ እየ። መንገድ ማወቅህ አይደለም የሚጠቅመው። መገዲ ናይ ዝፈለጥካ እኔ አብሬህ ስኖር ኣነ ምሳኻ እንተለ ተራራውን ትሄዳለህ፣ ሸለቆውን ትሄዳለህ፣ የቱም ተግዳሮት አይዝህም። ትሄዳለህ፣ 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 ትገባለህ። ትኣቱ ኢኻ። ትልቁ ነገር የኔ ካንተ ጋር መሆን ነው። እቲ ዝዓበየ ናተይ ምሳኻ ምዃን። የምመራህ እግዚአብሔር፣ ዝመርሓካ እግዚኣብሔር፣ የምረዳህ እግዚአብሔር፣ ዝረድኣካ እግዚኣብሔር፣ የማሻግር እግዚአብሔር፣ ዘሳግረካ እግዚኣብሔር። እኔ ካንተ ጋር ኣነ ምሳኻ እሆናለሁ። ክኸውን እየ። ስለዚህ ሙሴ እንደዚህ አለ። ስለዚ ሙሴ ከምዚ እዩ። ሀሳቡ ያለው 33፣ ይቅርታ፣ ዘጸአት 33 ከ22 እስከ 16 ነው። የመጨረሻውን ሀሳብ እኔ እለዋለሁ። በምድር ፊት ካለው ሕዝብ ሁሉ እኔና ሕዝብህ የተለየን እንሆን ዘንድ አንተ ከእኛ ጋር ካልወጣህ እኔና ሕዝብህ በአንተ ዘንድ ሞገስ ማግኘታችን በምን ይታወቃል? አንተ ከእኛ ጋር ካልወጣህ ከዚህ አታውጣን። አነበባችሁት አይደል? ኣንቢብኩሞ ዶ? ኣነን ህዝብኻን ኣብ ዓይንኻ ጸጋ ከም ዝረኸብና፣ ኣነን ህዝብኻን ድማ ኣብ ገጽ ምድሪ ካብ ዘለዉ ኩሎም ህዝብታት ከም እንፍለ ደኣ ብምንታይ ይፍለጥ? ንስኻ ምሳና ብምኻድካ ዶ ኣይኮነን? በሎ። ስለዚህ ከዚህ በምድር ካለው ሕዝብ ሁሉ የተለየን መሆናችን የሚታወቀው አንተ ከኛ ጋር ስትሆን ነው። ካብዚ ኣብዚ ምድሪ እዚ ዘሎ ህዝቢ ኩሉ ዝተፈለና ምዃንና ዝፍለጥ ንስኻ ምሳና ትከውን ከለኻ እዩ። የምድር አሕዛብ አማልክት አላቸው። ናይ ምድሪ ኣህዛብ ኣማልኽቲ ኣለዎ። ለእኛ ግን ራሱ እግዚአብሔር አለ። ንዓና ግን ባዕሉ እግዚኣብሔር እግዚአብሔር በእኛ ውስጥ አለ። እግዚኣብሔር ኣብ ውሽጥና ኣሎ። እግዚአብሔር በዙሪያችን አለ። ኣብ ዙርያና ኣሎ። ልዩ የሚያደርገን እውነተኛ አምላክ፣ ፍሉይ ዝገብረና ሕያው ሓቀኛ ኣምላኽ፣ ሕያው ኣምላኽ፣ የሚረዳ አምላክ፣ ዝረድእ ኣምላኽ፣ የሁሉ የበላይ፣ ናይ ኩሉ ዝለዓለ፣ የሁሉ ጌታ፣ ናይ ኩሉ ጎይታ፣ ሁሉን የተቆጣጠረ ድንቅ አምላክ፣ ዝተቆጻጸረ ድንቅ እሱ ኣምላኽ። ያንተ ነው። ንሱ ናትካ እሱ ያንቺ ነው። ንሱ ናትኪ እሱ በአንተ ውስጥ ነው። ንሱ ኣብ ውሽጥኻ ኣሎ። ይባረክ። ኣሜን። እግዚአብሔር ከእኛ ጋር ከሆነ እግዚኣብሔር ምሳና ካብ ኮነ ማን ይቃወመናል? መን እዩ ዝቃወመና? ማን? መን? የሚቃወም ስለሌለ እኮ አይደለም። ዝቃወም ስለዘየሎ እኮ ኣይኮነን። የሚቃወመን ሁሉ ባዶ ስለሆነ እቲ ነው በሱ ዝቃወመና እይታ። ኩሉ ኣብ ቅድሚኡ ጥርሑ ስለ ዝኾነ እዩ። ስለዚህ ልዩ የሆነው ብዙዎች ሃይማኖት አላቸው፣ እኛ ግን ራሱ እግዚአብሔር አለ። ብዙሓት ሰባት ሃይማኖት ኣለዎም፣ ንሕና ግን ባዕሉ እግዚኣብሔር ኣለና። እዚ እቲ ፍሉይ ዝገብረና። ስለዚህ ልዩ ህዝብ ነን። ስለዚ ፍሉያት ህዝቢ ኢና። ልዩ ነን። ስሙ ይባረክ። ፍሉያት ኢና። ራሱ እግዚአብሔር የኛ ስለሆነ። እግዚኣብሔር ባዕሉ ናትና ስለ ዝኾነ። ይሄ ህዝብ ልዩ ህዝብ ነው። እዚ ህዝቢ እዚ ፍሉይ ህዝቢ እዩ። ይተው ዘንድ አይገባም። ክሕደግ ኣይግብኦን። ሙሴ ደግሞ ልዩ ህዝብ የምንሆነው የሆንበት ምክንያት አንተ ከኛ ጋር ስላለህ ነው አለ። ሙሴ ድማ ንሕና ፍሉያት ዝኾንና ንስኻ ምሳና ስለ ዘለኻ እዩ። እግዚአብሔር የኛ ነው። እግዚኣብሔር ናትና እዩ። እናም አለ አይደለ ጌታ ኢየሱስ፣ እኔ እስከ ዓለም ፍጻሜ ድረስ ጎይታ ኢየሱስ እውን ተዛሪቡ እዩ። ክሳብ መወዳእታ ዓለም ኣነ ምሳኻትኩም ኣለኹ እዩ። ኣሜን። ኣሜን። ልዩ ህዝብ ነን። ፍሉያት ህዝቢ ኢና። ልዩ ህዝብ ነን። ፍሉያት ህዝቢ ኢና። ስሙ ይባረክ። ኣሜን። ልዩ ህዝብ ነን። ኣሜን። በአንደኛ ጴጥሮስ ምዕራፍ 2 ቁጥር 9 ላይ ኣብ ቀዳማይ ጴጥሮስ ምዕራፍ 2 ፍቕዲ 9 እናንተ ግን ንስኻትኩም ግና ደግነት እቲ ካብ ጸልማት ናብቲ ዘገርም ብርሃን ዝጸዋዕኩም ምእንቲ ክትነግሩ ሕሩይ ወለዶ፣ ናይ መንግስቲ ክህነት፣ ቅዱስ ህዝቢ፣ ጥሪት ኣምላኽ ዝኾኑ ህዝቢ ኢኹም። እኛ ለርስቱ የተለየን ወገን ነው የሚለው በአማርኛ። ልዩ ህዝብ ነን። እግዚአብሔር ነቲ ርስቲ ዝተፈለኹም እዩ ዝብል ብኣምሓርኛ። ከክርስቶስ የተነሳ፣ ካብ ክርስቶስ ዝተላዕለ፣ ከዓለም የተጠራን፣ ካብ ዓለም ዝተጸዋዕና፣ ከነገድ ከቋንቋ የተጠራን፣ ካብ ነገድ ካብ ቋንቋ ዝተጸዋዕና ፍሉያት ህዝቢ። ልዩ ነን። ስሙ ይባረክ። ፍሉያት ኢና። ስሙ እግዚአብሔር ይባረክ። ከእኛ ጋር ያለ ልዩ ህዝብ ነን። እግዚኣብሔር ምሳና ዝኾነ ፍሉያት ህዝቢ ኢና። እግዚአብሔር ይመስገን። ኣሜን። ስለዚህ ስለዚ ይሄ ልዩ ህዝብ መርደኪዎስ እዚ ፍሉይ ህዝቢ መርዶክዮስ እንዲገደል አይሁድ ተመደበ። ንክቕተል ኣይሁድ ተመዲቡ። ነገር ግን እግዚአብሔር ደግሞ ቀደመ። አሁን እግዚኣብሔር ከዓ ቀዲሙ። ዲቴይል ውስጥ አልገባም፣ ታሪኩን ኣብ ታውቁታላችሁ። ዝርዝር ኣይኣቱን፣ እቲ ታሪክ ስለ ትፈልጥዎ። ነገሩ ተቀናጅቶ እግዚአብሔር አስቴርን ረድቷት። ብዙሕ መደባት ውዲት ተሰይሩ፣ እግዚኣብሔር ንኣስቴር ሓጊዝዋ፣ ረዲእዋ። ምክንያቱም አብሯት ያለ እግዚአብሔር በንጉሱ ፊት ቆመ። ኣብ ቅድሚ እቲ ንጉስ እቲ ምስኣ ዝነበረ እግዚኣብሔር ቆይሙላ። የንጉስን ሕግ የሚሽር እግዚአብሔር አብሯት ቆመ። ነቲ ናይ ንጉስ ሕጊ ዘፍርስ እግዚኣብሔር ምስኣ ጠጠው ኢሉ። እሱ አብሮ እየታየ በትር የማይዘረጋ ማን ነው? ንሱ ምሳኻ እናተረኣየ በትሪ ከመይ ዘይዝርግሓልካ? በትሩ ተዘርግቶ ንጉሱ ጋር ገብቶ የመንግስቴ እኩሌታ ይሰጥሃል የማይባል ማን ነው? እቲ በትሪ ተዘርጊሑልካ ውሽጢ ኣቲኻ ፍርቂ መንግስቲ ክወሃበካ እዩ ከመይ ዘይትበሃል? ያ ሁሉ ሆኖ ፕሮሰስ ተደረገ። ሃማ እዚ ኩሉ ስራው ተገይሩ ሊጋለጥ። እቲ ስራሕ ናይ ሃማን ንክቃላዕ መደባት ተዳልዩ። መርደኪዎስ ግን መርደኪዮስ ግና ልዩነቱን ጠብቆ ነቲ ፍሉይነቱ ሓልዩ ባለመናወጥ ከይተናወፀ ባለመረበሽ ከይተረበሸ በስፍራው ላይ ኣብ ስፍርኡ ጸንቶ ቆመ። ጸኒዑ ጠጠው ኢሉ። ከግብዣ ሲመጣ ካብ ግብዣ ክመጽእ ከሎ ሃማ ሲያየው ሃማን ክሪኦ ከሎ በጣም ተቆጥቶ ብጣዕሚ ተቆጢዑ ወደ ቤቱ ሄደ። ናብ ገዝኡ ከይዱ። ህዝብ ሰበሰበ። ሰባት ኣኪቡ። 10 ወንዶች ልጆች 10 ኣወዳት የሀብቴ ከፍታ ቆልዑት ይህንን የሚያክል ናይ ሃብተይ እሱ እዚህ እያሰበ እሱ ኣብዚ እናሓሰበ ጌታ ደግሞ በንጉስ ቤት ገብቶ እግዚኣብሔር ድማ ኣብ ቤት ንጉስ ኣትዩ እንቅልፍ ነስቶ ድቃስ ከሊኡ የረሳው ከ6 ዓመት በፊት የፈጸመው ስራ ነው። ቅድሚ 6 ዓመት ዝፈጸሞ ስራሕ እዩ ዝረስዖ ነገር። በቃ ተረስቷል። ተረሲኡ እዩ፣ ተወዲኡ እዩ። ምንም አልተደረገለትም። ወላ ሓንቲ ዝተገብረሉ ነገር የለን። አንዳንድ ጊዜ ሰው የለኝም እኔ እዛ ቢሮ እንዴት እገባለሁ እንላለን። ሓደ ሓደ ግዜ ኣነ ኧረ ሰብ ጌታ የብለይን፣ ካለ ከመይ ይበቃል። ናብዚ ቤት ጽሕፈት ክኣቱ ንብል? እግዚአብሔር እንዴት እንደሚያስገባ ያውቃል። እግዚኣብሔር ከመይ ከም መታመን ነዋ፣ ዘእትወካ ፈልጡ። ኣብኡ መደገፍ ነዋ። ኣብኡ ተኣመን። እንዴት እንደሚያደርስ ያውቃል። ከመይ ከም ዘብጽሓካ ፈልጥ እዩ። ማን ዘመድ ላከለት? ማን ዘመድ ሄደ? ዘመድ መጺዎ? ብቻውን ቤተ መንግስት ገባ። ባዕሉ ቤተ መንግስት ዛሬ ኣትዩ በይኑ። አትተኛም ብሎ ብርድ ልብሱን ገለጠ። ሎሚ ኣይትድቅስን ኢኻ ኢሉ ኮበርቱ ቀሊእዎ። እና በምንም አይነት ንጉሱ በዛ ምቹ አልጋ ላይ መተኛት ኣብቲ አልቻለም። ጥዑም ዓራት ክነሱ ድቃስ ግን ክድቅስ ኣይከኣለን። እናም ወደዛ መጽሐፍ አሳየዋ። ናብቲ መጽሓፍ ከዓ ኣመላኺቶ። የተረሳው መጽሐፍ። ናብቲ ዝተረስዐ መጽሓፍ። አንዳንድ ጊዜ የሰራነው ብዙ በጎነት በሰዎች ሊረሳ ሓደ ይችላል። ሓደ ግዜ ዝገበርናዮ ሰናይ ነገር ብሰባት ክርስዕ የመታሰብ ዘመን አለ። ናይ ምትሕሰብ ግዜ ኣሎ። የመጎብኘት ዘመን አለ። ናይ ምብጻሕ ግዜ ኣሎ። የመተሳሰብ ዘመን ናይ አለ። ምጽብጻብ ግዜ ኣሎ። እግዚአብሔር ኬዝህን ያነሳዋል። እግዚኣብሔር ንኬዝካ ከልዕሎ እዩ። ይከፍላል እግዚአብሔር። ይኸፍል እዩ እግዚኣብሔር። የታመነ እግዚአብሔር በዙፋኑ ላይ አለ። ዝተኣምነ እግዚኣብሔር ኣብ ዙፋኑ ኣሎ። እናንተ ስለዚህ ሀገር ታውቃላችሁ። ንስኻትኩም ከአሁን በፊት ስመጣ ብዛዕባ እዛ ሃገር ዝትፈልጡ ኢኹም። ቅድሚ ሕጂ ክመጽእ ብዙ ከለኹ ጊዜ በባቡር እየሄድሁ ብዙሕ ግዜ ኣብ ባቡር እንዳኸድኩ በረዶ ለጥ ያለበት እርሻ ላይ ኣብቲ በረድ ዘር አለ ዝደቀሰሉ ይሉኛል። ግራት ዘርኢ ኣሎ ልክ ነው አይደል? እብሉኒ። ዘር እኮ አለ እዚህ ውስጥ። ዘርኢ ኣሎ ብታሕቲ እቲ በረድ። ከዛ በኋላ በረዶው ሲቀልጥ ድሓር እቲ በረድ ምስ መኸኸ ምን ይሆናል ዘሩ? እንታይ ይኸውን ሽዑ እቲ ብቅ ዘርኢ? ይላል እናንተ። ክቕልቀል ይጅምር። ኣነ ክነግረኩም ኣይክእልን። እንዲያውም ጥሩ ጥሩ አጋጣሚ ሆነልኝ። ለእሱ እየነገርኩት ነበር ለባለቤቴ። ከማን ጽቡቅ ተሳስቼ አጋጣሚ። እንዳይመስልህ። ንሰብኣይ እንዳነገርኩዎ ምስማዕ ኣብዩኒ ነይሩ እንጂ ኣብ ቅድሚኦም እነግሮ ኣለኹ። ስለዚህ በረዶ ሲቀልጥ እቲ በረድ ምስ ዘሩ መኸኸ እጅግ በዝቶ ይገለጣል። እቲ ዘርኢ ዝበለጸ በዚሑ ይግለጽ። ልክ አይደል? ኣይኮነን ድዩ? አይመስልም። ኣይመስልን። አሁን ሲታይ አይመስልም። ክትሪኦ ከለኻ ውስጡ ኣይመስልን። ዘር ያለ ኣብ አይመስልም። ውሽጡ ዘርኢ ዘሎ ኣይመስልን። መልካም ዘር ምንም በረዶ ቢተኛበት ምን ወላ እኳ በረድ እንተደቀሶ እግዚአብሔር ፀሐይ ያወጣል። ጽድቅህን ይገልጣል። ጽድቅኻ ክገልጽ። ጽድቅህ ይገለጣል። ጽድቅኻ ክግለጽ። የትኛውም ማጭበርባሪ አይሸፍነው። ዝኾነ መታለሊ የትኛውም እኔ ነኝ ያለ አይሸፍነው። ኣነ ዝበለ ሰብ እግዚአብሔር ኣይሽፍኖን። ፀሐይ ያወጣል። እግዚኣብሔር ፀሓይ በረዶ ከብርቕ። ይቀልጣል። በረድ ክመክር። የዘራኸው ብቅ ይላል። በመልካም መዝራት ይብዛል። ሰናይ ምዝራእ ይብዛሐልና። ስለዚህ ስለዚ በተኛው በረዶ ላይ ኣብቲ ልዕሊ ዝደቀሰ እንቅልፍ በረድ የሚነሳ እግዚአብሔር ጉድ ጉድ ማለት ጀመረ። እቲ ድቃስ ዝኸልእ በር ጎይታ የማይዘጋበት ክቀላቐል ጀሚሩ። እግዚአብሔር። ደገ ዘይዕፅዎ እግዚኣብሔር ክሰርሕ ጀሚሩ። ዘበኛ የማይከለክለው እግዚአብሔር ዋርድያ ዘይክልክሎ ወይ ድግም እግዚኣብሔር ብሎ ገባ። ኣትዩ ትኽእሉ ጌታ ኣብ ስሙ ውሽጢ። ይባረክ። ኣሜን። በአንተ ጉዳይ ውስጥ ማን ይይዘዋል? ኣብቲ ናትካ ማን ጉዳይ መን ክሕዞ ይከለክለዋል? ክእል? መን ክኽልክሎ ክእል? ምኮራው እኔ በጌታዬ ነው። ኣነ ዝኮርዕ ብጎይታ እየ። በጣም እነግራቸዋለሁ። በጣም ብሓቂ እየ ነው ዝነግሮ። የምኮራው በጌታ። ብጎይታ ብጣዕሚ ክኮርዕ እየ። ኣሜን። የትኛውም ሰው ሽር ጉድ አልልም። ንዝኾነ ሰብ ላዕሊ ታሕቲ ኣይብልን። በትክክል መላኬን አውቃለሁ። ከም በተላኩበት ዝተፀዋዕኹ፣ ከም ቦታ ዝተላእኹ የኔን እፈልጥ። ነገር የሚሰራ እግዚአብሔር ብቻውን ነው። ኣብቲ ዝተላእኽዎ ቦታ የትኛውም ናተይ እንዲህ ጉዳይ እንዲህ ቢል ግድ የለም። እግዚኣብሔር ከም ዝገብር ከኔ ጋር እፈልጥ። ያለው ንዋላ ሓደ ሰብ ኣይቀባጥር። ለቀቅ አድርገኝ ነው የምለው። ግደፈኒ ጥራይ ዝብል። ኣሜን። የትኛውም ግርግር አያስፈራኝም። ዝኾነ ዓይነት ግርግር ኣየፍርሃንን። በጣም ብልጣብልጦች አሉ። ብዙሓት በላሕቲ ሰባት ኣለዉ። ችግር የለብኝም። ፀገም የብለይን። የጀመረው እንደሚጨርስ እቲ ዝጀመሮ ከም ዝፍጽሞ ኣምን እየ። ስለዚህ ወገኖቼ፣ ስለዚ እምበኣር ኣሕዋተይ፣ የመርዶክዮስ ተራ ደረሰ። ናይ ማርዶክዮስ ሪጋ በፂሑ። እሱ ለጥ ብሏል። ንሱ ደቂሱ ኣሎ። በፂሑ። እግዚአብሔር ስራውን ይሰራል። እግዚኣብሔር ስርሑ ይሰርሕ ኣሎ። በአምላኩ ላይ ታምኖ ስፍራውን ሳይለቅ፣ ኣብ ኣምላኹ ተኣሚኑ ስፍሩ ከይሓደገ፣ ሳያስፈራው፣ ነቲ ምንዋፅ ከየፍርሖ፣ የሃማ እስክስታ ሳያስፈራው፣ ናይ ሃማን እስክስታ ከየፍርሖ፣ ለጥ በጥ አምላኩ እግዚአብሔር የታመነ ነው። ኣምላኹ እግዚኣብሔር ተኣምነ። ጌታዋን የታመነች በግ ላቷን ውጭ ታሳድራለች ይባላል። እታ ንጎይታ ተኣምን በግዕ ነቲ ጭራኣስ ኣብ ደገ ተሕድር ዝበሃል ምስላ ኣሎ ትብላ። ሓግዙኒ ብትግርኛ። እረፍት እኮ ነው፣ እረፍት እኮ ነው። ክርስትና እኮ እረፍት ነው። ክርስትና እረፍት ነው። ጌታን መታመን እኮ ከብዙ ራስ ምታት እኮ ነው የሚያድነው። ጎይታ ምእማን ካብ ብዙ ስለማናርፍ ራስ እኮ ነው ሕማም ጨጓራ የሚያመን። ስለ ዘይነዕርፍ ኢና እኮ ስቶሞኮ ንሃምም ዘለና። ድሮ እንደነገርኳችሁ በዛ ተግዳሮት ውስጥ በነበርኩ ጊዜ በጣም እጨነቅ ስለነበረ በጣም ጨጓራዬን ያመኝ ነበር። ከምቲ ኣንቶይ ዝነገርኩኹም ቀደም ኣብ ብዙሕ ሽግራት እንዳሓለፍኩ ከለኹ ጭነቕ ስለ ዝነበርኩ ብዙሕ ስቶሞኮ እሓምም ነይረ። ለካ ያ ስልጠና ነበረ። ስለዚ እሱ ትሬን ተግዳሮቱ ይቀጥላል። ምልማድ እዩ ነይሩ እምበኣር። ጠበቅ እያለ ይቀጥላል። ፈተና እንዳወሰኸ እዩ ዝኸይድ፣ መከራ ቅጽል እዩ። እንዳበርትዐ። ማረፍ ስችል ክዓርፍ ምስ ጀመርኩ አሁን ጨጓራ በሽታ የለም። ሕጂ ስቶሞኮ ዝበሃል የብለይን። የለም። የለን። የለም። የለን። ችግር ግን አለ። ሽግር ግን ኣሎ። ተግዳሮት ግን አለ። መግደራታት ኣሎ። እረፍት ስናርፍ በንጉሱ ላይ ንሕና ኣብቲ ንጉስ ክንዓርፍ ከለና እንላለን። በጥ ንብል። የታመነው እግዚአብሔር፣ እቲ ዝተኣምነ እግዚኣብሔር፣ የተማመነው እግዚአብሔር፣ እቲ ዝተኣማመንናዮ እግዚኣብሔር ስፍራዬን አልለቅም፣ ስፍራይ ኣይሓድግን እየ፣ በሁኔታ አልናወጥም ብኩነታት ኣይናወፅን ያልንለት እግዚአብሔር ዝበልናሉ እግዚኣብሔር ሰዓት ጠብቆ ይመጣል። ሰዓቱ ሓልዩ ይመጽእ። አበቃላት ባሉን ፊት፣ ተወዲኡ ተጸንቂቑ ኣብ ዝተባህለላ ኩነታት፣ ቺርስ በተባባሉብን ፊት፣ ኣብ ጽምብላት ኣብ ዝጸንበሉሉ ግዜያት ነገራችንን ይሰራል። ነገርና ይሰራል። ማፈር እግዚአብሔርን ታምኖ የለም። ጎይታ ኣሚንካ ምሕፋር የለን። ስሙ ይባረክ። ኣሜን። የሚናገረው ህይወቴን ነው። እቲ ዝዛረቦ ብዛዕባ አጥንቼ ህይወተይ። አልሰብክም። ኣነ ኣጽኒዐ ኣይኮንኩን ዝሰብክ። የሚያዋጣውን እውነት ግን እናገራለሁ። ነቲ ዘዋጽኣኩም ሓቂ ግን እነግር። መርዶክዮስ ለጥ ብሎ የእሱ ስራ ተሰርቶ መርዶክዮስ ደቂሱ ናቱ ስራሕ ተሰሪሑሉ። ሃማን ሃማን በመልስ ብመልሲ ንጉሱን ነቲ ንጉስ በጥያቄ ብሕቶ ሞላና መሊእዎም እግዚአብሔር አገናኛቸው። ሽዑ ኣራኺቦም። ማይ ጋድ። Praise God. ኣጥንቲ ይገጣጠም የለ። ኣዕጽምትና ማለት ዝገጣጠመ እሱ። ዝነጸጸ ገጣጥሞ ህያው ያደርግ የለ። ህያው ገብር እንድዩ። ሃማንና ንጉሱን ኣገጣጠመ። ነቲ ንጉስን ንሃማንን ኣጋጣጢሙ። በትልቅነት ተሞልቷል። እዚ ብዓብነት ተመሊኡ ኣሎ። ንጉስ ያከበረው ከኔ ወዲያ በሚል ተሞልቷል። ብዘይካይ ንጉስ ዘኽበሮ የለን ብዝብል ሓሳብ ተመሊኡ ኣሎ። ንጉሱም ደግሞ ንጉስ ያከብረው ዘንድ ለሚወደው ምን ይደረግለታል በሚል ሞላው። ነቲ ንጉስ ከኣ ንጉስ ከኽብሮ ንዝፈትወ እንታይ ይግበረሉ ብዝብል ሕቶ መሊእዎ ኣሎ። እግዚአብሔር መትረየስ የለውም። እግዚኣብሔር መትረየስ ሚሳኤል የለውም። ሚሳኤል የብሉን። ድሮን የለውም። ድሮን የብሉን። ብቻውን ግን ይዋጋል። በይኑ ይዋጋል። ሀሳብ ቀይሮ ይዋጋል። ሀሳብ ቀይሮ ይዋጋል። ታሪክ ቀይሮ ይዋጋል። ታሪክ ቀይሮ ይዋጋል። የትኛውም ትልቅ አይዘውም። የትኛውም ገናና አይዘውም። የትኛውም ሀያል አይዘውም። ጣልቃ ሲገባ ታሪክ ይቀየራል። ጣልቃ ክኣቱ ከሎ ታሪኽ ይልወጥ። ኣሜን። ሃሌሉያ። ጂሰስ። ኮራ። ዘና። ከተኮራ በኢየሱስ ኮራ። ካብ ኮራዕና ብጎይታ ንኹራዕ። በትርኪ ምርኪ ከመኩራት እግዚአብሔር ያድነን። ብዘይጠቅም ነገር ካብ ምኩራዕ እግዚኣብሔር የድሕኖ። እግዚአብሔር ያድነን። ብሓሰር ካብ ምኩራዕ እግዚኣብሔር የድሕኖ። በሕያው አምላክ እንኩራ። ክንኮርዕ ተኾይንና በቲ ህያው ኣምላኽ ንኹራዕ። አስተኝቶ ስራችንን የሚሰራ። ኣደቂሱ ንዓና ስራሕና ዝሰርሕ። ኣሜን። ስለዚህ ስለዚ ተቀሰቀሰ መርዶክዮስ፣ ጥያቄውን አቀረበ። ማን አለ? ማን አለ? ኢየሱስ ተጨንቋል። ይቺን ሳትተነፍስ ቁርስን አትበላም ብሎታል እግዚአብሔር። መን ኣሎ፣ መን ኣሎ እንዳበለ እቲ ንጉስ ይሓትት ኣሎ። ምኽንያቱ እዚኣ ከይገበርካ ቁርስ ዝበሃል የለን ኢልዎ እዩ እግዚኣብሔር። ማን አለ? መን ኣሎ? መን ኣሎ ኣብ ደገ? በጥላቻና በክፋት ተሞልቶ፣ በራሱ ትልቅነት ተሞልቶ ሐማ ደግሞ ደጅ ተራ ይጠብቃል። ብጽልእን ብቂምታን ተመሊኡ፣ ብትዕቢት ተመሊኡ ኣብ ደገ ኮይኑ ኸዓ ሃማን ይጽበ ኣሎ። ለቂመኞች አሳልፎ የማይሰጠን ጌታ ስሙ ይባረክ። ቂመኛታትና ኣሕሊፉ ዘይህበና እግዚኣብሔር ይመስገን። ንሶም ኣብኡ እንከለዉ ንሕና ንሕጎስ። ግንዱን አዘጋጅቷል። ነቲ መስቀል ኣዳልዩ ኣሎ። የራሱ መሆኑን አላወቀም። ናቱ ምዃኑ ዶ ኣይፈለጠን እምበር። አንዳንድ ጊዜ ሰዎች በጣም የተሳካላቸው ሲመስሉ ሓደ ሓደ ግዜ ሰባት ብጣዕሚ ዝተዓወቱ ዝሰለጦም ክመስሉ ከለዉ ጭንቅላታችሁን ለመርገጥ እንኳን አይራሩም እኮ። ርእስኹም ንምጭፍላቕ ከማን ኣይድንግጹን። አትረገጥም እንጂ አንተ። ኣይትርገጽን ኢኻ ደኣ ንስኻ እምበር። ፈጽሞ። ፈጺምካ ኣይትርገጽን። ፈጽሞ። ፈጺምካ ኣይትርገጽን። በጣም እነግራቸዋለሁ። ኣጸቢቐ እነግረኩም፣ ፈጺሙ ኣይረኽበኩምን። ሊሆን አይችልም። ክኸውን ኣይክእልን። ከእናንተ ጋር ያለው ልዩ ሕዝብ ያሰኛችሁ እግዚአብሔር እያለ ምሳኹም ዘሎ ፍሉይ ህዝቢ ዘበለኩም እግዚኣብሔር እንከሎ፣ ስራችሁን የሚሰራ እግዚአብሔር እያለ ስራሕኩም ዝሰርሕ እግዚኣብሔር ከሎ፣ ረፍዶበት ነው። ደንጉዩ ድዩ፣ ረፊድዎ ድዩ? ትራፊክ አላስኬድ ብሎት ነው። ትራፊክ ከልኪልዎ ድዩ? በበረዶ ምክንያት ፕሌኑ አልፈስ ብሎ ነው። ብናይ በረድ ምኽንያት በረድታ ኣየር ክትዓርፍ ስለ ዘይከኣለት ድዩ ኣሕሊፉ ክህበኩም ዝኽእል? ሁሉን ቻይ ጌታ እሱ ጣልቃ ይገባል። ኩሉ ከኣሊ እግዚኣብሔር ኣብ ክንዳኹም ጣልቃ ይኣቱ። ስሙ ይባረክ። ስሙ ይባረክ። ስለዚህ ወገኖቼ፣ ስለዚ ኣሕዋተይ፣ ማን አለ? መን ኣሎ? አለ ንጉሱ። ኢሉ ሓቲቱ እቲ ንጉስ። ሃማ እንዳልኳችሁ በመልስ ተሞልቶ ሃማን ከኣ በቲ መልሲ ተመሊኡ ኣብ ደገ ጽበ ኣሎ። ንጉሥ ያከብረው ዘንድ ለሚገባው ምን ይደረግለታል? ሃማን ነቲ ንጉስ ከኽብሮ ዝደለየ እንታይ ይግበረሉ? ከእርሱ ወዲያ ማሰብ በፍጹም አይችልም ሃማ። ሃማን ካብኡ ካብ ርእሱ ሓሊፉ ካልእ ምሕሳብ ኣይክእልን እዩ። ሌሊቱን በሙሉ ሲያጠና አድሯላ። ለይቲ ሙሉ ከጽንዕ ሓዲሩ። ሲያውጅ ነው ያደረው። ክእውጅ ሓዲሩ። ያወጀለትን ጠዋት የመጣለትን አጀንዳ እንዴት ይረሳል? ነቲ ንግሆ ዝመጽኣሉ ኣጀንዳ ከመይ ኢሉ ይርስዖ? አሰብ አረገና ሕስብ ኣቢሉ እምበኣር፣ አንዳንድ ቀረችኝ የሚላትን ሓንቲ ተሪፋትኒ ዝብላ ዝነበረት የንጉስ ሰረገላ። ነቲ ናይ ንጉስ ሰረገላ። ያቺ ካባ ንጉሱ በክት ቀን የሚለብሳት አንድ ቀን ሳልለብሳትማ አልሞትም እታ ንጉስ ዝረኣየላ ሓንቲ ጽብቕቲ ክዳን ንዓ ከይተኸደንኩ የክብር ኣይሓልፍን እየ ይብል ነይሩ። ስለዚ ነቲ ክዳን፣ ነቲ ካባ አንዳንድ የሚጠረጥራቸው ደግሞ አሉ፣ የሚጋፉ የሚመስሉት። ሓደ ሓደ ድማ እንታይ ዝቃጸጽዎ ዝመስልዎ ነይሮም። ትልቅ በተባለው በንጉሱ ሚኒስትር ከሱ በታች ባለው በቲ ትሕቲኡ ዘሎ ትሕቲ እቲ ንጉስ ማለት እዩ። መለከት እየተነፋ በቲ ሚኒስተር መለኸት እናተነፍሓሉ በሰረገላው ላይ ተቀምጦ ኣብ ልዕሊ እቲ ፈረስ ተቐሚጡ ያ የክት ካባ ተደርቦለት እቲ ክዳን ናይቲ ንጉስ ተገይሩሉ ንጉስ ያከብረው ዘንድ እንዲደረግለታል እየተባለለት ነቲ ንጉስ ከኽብሮ ዝፈቱ ከምዚ ይግበረሉ እናተባህለሉ ይቀጣል ንጉስ ሆይ አለ። ይኺድ ንጉስ ኢሉ ሓቲቱ። ንጉሱም አለ እቲ ንጉስ ከዓ ፍጠን ቀልጥፍ ፍጠን ቀልጥፍ ካንተ ሌላ ትልቅ ማን አለ? ብዘይካኻ መን ኣሎ እዛ በር ላይ ለሚቀመጠው ነቲ ኣብ ኣፍ ደገ ዝቕመጥ ለንጉሱ ለመርደኪዮስ ንመርደኪዮስ እንደዚህ ያድርግለት። ከምኡ ግበረሉ። በአንተ ነው የሚሆነው። ብኣኻ እዩ ዝኸውን። Oh, praise God. ሃሌሉያ። ተቀስቅሶ ከመኝታው ካብ ድቃሱ ኣተንሲኦም። እግዚአብሔር ቁልፍ ሲቀይር እግዚኣብሔር መፍትሕ ክቕይር ከሎ እንዴት እንደሚቀይር ከመይ ኢሉ ነቲ መፍትሕ ከም ዝቕይሮ እንዴት እንደሚያዘዋውር ከመይ ኢሉ ከም ዝዝውሮ ነቲ ነገር ኦ፣ ጌታ ይርዳን። ጎይታ ይርዳእና። ከኖርንማ በጌታ ታምነን ካብ ነበርና ኣብ ጎይታ ተኣሚንና ንንበር። በፍጹም ኋላ ቀረህ የሚሉ በፍጹም እንደዚህ በቃ ብዙ ነገር ያሉ በፍጹም እንደዚህ ሆነ አያውቅም። ብፍጹም እቶም ድሕሪት ተሪፍካ ኣለኻ፣ ተረሲዕካ ኣለኻ ዝብሉኻ ሰባት ከምኡ ኣይርእዩኻን እዮም። ትደርሳለህ። ክትበጽሕ ኢኻ፣ ክትከይድ ኢኻ። ሰማይ ያየልህ። ሰማይ ናብቲ ዝረኣየልካ ክትበጽሕ። ሰማይ ፕላን ያደረገልህ። ሰማይ ናብቲ ዝመደበልካ ፈጽሞ ትደርሳለህ። ፈጺምካ ክትበጽሕ ኢኻ። መርደኪዮስ ከተኛበት ተቀስቅሶ ንቃ። ንመርዶክዮስ ካብቲ ዝተሰኣሉ እዮም ኣተንሲኦሞ፣ ካብ ዝተደቀሰሉ እዮም ኣተንሲኦሞ። ዛሬ ደግሞ በጠዋት ምንድን ነው የምትቀሰቅሱት? እንታይ ኢኹም ከ ሎማዓንቲ እየተደናበረ ብንግሆ ተተሲኡኒ እንዳበለ በቃ ሽክ ብሎ ለብሶ ጽቡቅ ክዳን ተኸዲኑ። ያ ዛሬ ነው አስቴር የላከችለት የለበሰ ያን ዕለት ሳይሆን አይቀርም። ሽዑ መዓልቲ መስለኒ ነታ ኣስቴር ዝሰደደትሉ ዝገበሮ። This is not the time ብሎ ልኮት ነበር፣ መልሶት ነበር። እዚ ዝኽደነሉ ግዜ ኣይኮነን ኢሉ ማቅ ነው ብሎ ነበረ። እዚ ኣይከውን እዩ። ማቅ ተቀየረ። ማቅ ተኸዲኑ ነይሩ። ሽክ አለ። ሽዑ ክዳን ቀይሩ፣ ጽቡቅ ክዳን ተኸዲኑ። የንጉሱን ካባ ደረበ። ነቲ ናይ ንጉስ ክዳን ኣብ ልዕሊ ሰረገላው ላይ ተቀመጠ። ኣብ ልዕሊ ሰረገላ ተቐሚጡ። እንዳመጣበት ሃማ ከምቲ ዝወረዶ ድማ ሃማን መለከቱን ይዞ ነቲ መለኸት ሒዙ ሲለው ዋለ። ክብሎ ውዒሉ። በጣም ሚስቱ ደግሞ የገባት ነች እኮ። እታ ሰበይቱ ከዓ ዝተረድኣ ሰብ እያ። ህዝብ ወግ ታውቃለች። ብዛዕባ እቲ ፍሉይ ህዝቢ ስርዓት ትፈልጥ እያ። ይሄ ዛሬ እዚ ሎሚ የወደክለት ዝወደቅካሉ ሰው ሰብ አይሁዳዊ ኣይሁዳዊ ልዩ ህዝብ ፍሉይ ህዝቢ ከሆነ እንተ ደኣ ኮይኑ ጀመርክ። በቃ ጀሚሩ ኣሎ ውድቀት። ይቀጥላል። ክቕጽል እዩ። ይቀጥላል። ክቕጽል እዩ። እሷ የት እንደምገባ ምን አስባ እንደሆነ ባላቅም፣ እሳ ብዛዕባ መጻኢኣ እንታይ ከም ዝሓሰበት ኣይፈልጥን። እውነት ግን ገብቷል። ሓቂ ግን ተረዲእዋ እዩ። ይቀጥላል። ይቕጽል እዩ። ማታ ተጨረሰ አይደለም እንዴ? ምሸት ተወዲኡ። ባዘጋጀው መስቀል ላይ ማን ተሰቀለ? ሽዓ ምሸት መን ድዩ ተሰቒሉ? ጨረሰ እግዚአብሔር። ሽዓ ጀሚሩ፣ ሽዓ ወዲኡ። መርደኪዮስ ተስቦ ወደ ቤተ መንግስት ገባ። መርደኪዮስ ተሳሒቡ ናብ ሐምራዊ ቤተ መንግስት ልብስ ኣትዩ። ለበሰ። ሊላ ክዳን ተኸዲኑ። በአይሁድ ላይ የታወጀው አዋጅ ተገለበጠ። ኣብ ልዕሊ ኣይሁድ ዝተኣወጀ ኣዋጅ ተገልቢጡ። እግዚኣብሔር ነገራት ይግልብጥ። ይገለብጣል። ይግልብጥ እዩ እግዚኣብሔር። በጠሏችሁ ፊት፣ ኣብ ልዕሊ ዝጸልኡኹም፣ ባዋረዷችሁ ፊት፣ ኣብ ልዕሊ ሰው አይሆኑም ባላችሁ ፊት፣ ሰብ ኣይኮኑን ኣብ ቅድሚ ዝበሉኹም፣ ከእግዚአብሔር ጋር እስከሄዳችሁ ምስ እግዚኣብሔር ክሳብ ዝተጓዓዝኩም ይገለበጣል። ይግልበጥ እዩ። ኣሜን። Praise God. ተገለበጠ። ተገልቢጡ እቲ ነገር። ታሪክ ተቀየረ። ታሪክ ተቐይሩ። መርዶክዮስ ገባ። መርዶክዮስ ኣትዩ። የሚገባው ለሱ ነው። ዝግብኦ ንኡ እዩ። የተዋረዱትን የሚያከብር፣ ነቲ ዝተዋረዱ ዘኽብር፣ ለጠበቁት የሚመጣ፣ ንዝጽበይዎ ዝርከብ፣ ዝመጽእ፣ የተማመኑትን አንገት የማያስደፋ፣ ነቶም ዝተኣማመንዎ ክሳድ ከድንኑ ኣሕሊፉ ዘይህብ። እግዚአብሔር ሰራ ታሪክ። እግዚኣብሔር ታሪክ ሰሪሑ። መርዶክዮስ ገባ። መርዶክዮስ ኣትዩ። አይሁድ በጠላቶቻቸው ላይ ይሰለጥኑ ዘንድ ነገሩ ተገለበጠ። ኣይሁድ ኣብ ልዕሊ ጸላእቶም ምእንቲ ክስልጥኑ እቲ ነገር ተገልቢጡ። እናንተ አንብቡት። ከዛ በኋላ ምዕራፍ ንስኹም ኣንብብዎ። ምዕራፉን ስታነቡ የምታገኙትን ሀሳብ እነግራችኋለሁ። ነቲ ምዕራፋት ክተንብብዎ ከለኹም ትረኽብዎ አይሁድም ሀሳብ። በጠላቶቻቸው ላይ ይሰለጥኑ ዘንድ፣ ኣይሁድ ድማ ኣብ ልዕሊ ጸላእቶም ክስልጥኑ፣ ጠላቶቻቸውን ይገሉ ዘንድ ንጸላእቶም ከጥፍኡ፣ አዋጁ ተቀየረ። እቲ ኣዋጅ ተገልቢጡ። እናም ጠላቶቻቸውን አይሁድ መግደል ጀመሩ። ኣይሁዳውያን ንጸላእቶም ክቐትሉ ጀሚሮም። ወደ ብዝበዛ ግን፣ ክብዝብዙ ወደ ጀሚሮም። ምርኮ ግን ናብ ምርኮ ኣትዮም። አልገቡም። ናብ ምርኮ ግን ኣይኣተውን። የቅድሞ ናብ አባታቸው ምብዝባዝ ግን ምን ኣይኣተውን። አሳስቶት ነው የሳተው? ቅድሚ ሕጂ ኣቦኦም እንታይ ኮይኑ እዩ ተጋግዩ? ቢንያማዊው ሳኦል ምንድን ነው ያሳሳው? እቲ ቢንያማዊ ሳኦል እንታይ እዩ ምርኮ ነው ያሳሳው አይደለ? እቲ ምርኮ እዩ ኣጋግይዎ ለምርኮ ነይሩ። ሳስተህ ስለምን እግዚአብሔር ያለህን አላደረክም? ስለምንታይ ነቲ ምርኮ ሰሲዕኻ ንእግዚኣብሔር ገዲፍካ ተባሂሉ ነይሩ እሱ። ይሄኛው ቢንያማዊ መርደኪዮስ ግን ለምርኮ አልሳሳም። እዚ ቢንያማዊ ሞርዶኪያስ ግን ንምርኮ ኣይሰስዐን። ጠላቶቻቸውን አጠፉ፣ ንጸላእቶም ኣጥፊኦም። ወደ ምርኮ ግን አልገቡም ይላል። ናብ ምርኮ ግን ኣይኣተውን ይብል። ታሪክ ተቀየረ። ታሪክ ተገልቢጡ። ልዩ ህዝብ ነህ። ፍሉይ ህዝቢ ኢኻ። ስፍራህን እወቅ። ስፍራኻ ፍለጥ። እንደ ልዩ ህዝብ ኑር። ከም ልዩ፣ ከም ፍሉይ ህዝቢ ንበር። ኮሳሳ አድርገው ሰዎች ሊቆጥሩን ይችላሉ። ዘይጠቅም ገይሮም ሰባት ክቆጽሩኻ ይኽእሉ። በእኛ ውስጥ እግዚአብሔር አለ። ኣብ ውሽጥና እግዚአብሔር ኣሎ። የሚሰራ እግዚአብሔር፣ ዝሰርሕ ታሪክ እግዚአብሔር ኣሎ። የሚለውጥ እግዚአብሔር፣ ታሪክ ዝልውጥ ሕያው እግዚአብሔር ኣሎ። እግዚአብሔር። ህያው እግዚአብሔር። ሃይማኖት አይደለም ያለን፣ ሃይማኖት ኣይኮነን ራሱ ዘለና። እግዚአብሔር አለ። እግዚአብሔር የሚሰራ እግዚአብሔር፣ ዝሰርሕ እግዚአብሔር፣ ያልደከመ እግዚአብሔር፣ ዘይደኸመ እግዚአብሔር፣ የማይለወጥ እግዚአብሔር፣ ዘይለወጥ እግዚአብሔር፣ በአንቺና በአንተ ውስጥ የሚሰራ እግዚአብሔር፣ ኣባኻን ኣባኽን ዝሰርሕ እግዚአብሔር። በስዊድን ምድር ሲያመጣ ናብ ሽወደን ከምጻእካ ከሎ ለእንጀራ አልመጣህም። ንእንጌራ ኢልካ ኣይኮንካን። የእግዚአብሔር አጀንዳ አለብህ። ናይ እግዚአብሔር ዕላማ ኣለካ። የእግዚአብሔርን ምክር ትሰራለህ። ነቲ ናይ እግዚአብሔር እንደ ምክሪ ልዩ ትሰርሕ ኢኻ። ህዝብ ከም ፍሉይ ህዝቢ። እግዚአብሔር ይጎበኝሃል። እግዚአብሔር ክበጽሓካ። እግዚአብሔር ይመጣል። እግዚአብሔር ክመጽእ እዩ። ወንጌል በልዩነት አይደል የጀመረው? ወንጌል ብፍልልይ ዶ ኣይኮነን ጀሚሩ? በልዩነት ጀመረ አይደለም እንዴ? ብፍልልይ ኃይል ጀሚሩ። እስክትቀበሉ ድረስ በኢየሩሳሌም አትውጡ ተባለ። ሓይሊ ክሳዕ ትቕበሉ ካብ ኢየሩሳሌም ኣይትውፁ ተባሂሎም። ስለዚህ በኢየሩሳሌም ሲጠብቁ ስለዚ ኣብ ኢየሩሳሌም እናተጸበዩ ሰማይ ተከፈተ። ሰማይ ተኸፊቱ። ሰማይ ዝናብ አዘነበ። ሰማይ ዝናብ ኣዝኒቡ። የእሳት ዝናብ ናይ ሓዊ ዝናብ በእያንዳንዱ ላይ ተቀመጠባቸው። ኣብ ልዕሊ ነፍሲ ወከፎም ተቐመጠ። በልሳኖችም ተናገሩ። ብሓደሽቲ ቋንቋታት እዛ ተዛሪቦም። የተሰበሰበ ህዝብ ኣብኡ ዝተኣከበ ህዝቢ ልዩነት ያለው ድምፅ ሰማ። ዝተፈለየ ድምፂ ሰሚዑ። በገዛ ቋንቋችን በቲ ናትና ቋንቋ የእግዚአብሔርን ታላቅነት ሲናገሩ እንሰማለን አለ። ብዛዕባ ዕቤት እግዚኣብሔር ክዛረቡ ከለዉ ንሰምዕ ኣለና። ወንጌል በዚህ ክብር ጀምሯል። ወንጌል በዚ ከምዚ ዓይነት ክብሪ ጀሚሩ። እንደገና እሳት ዘንቦ በክብር ይደመደማል። ሕጂ እውን ሓዊ ዘኒቡ ብክብሪ ክዛዘም እዩ። የመጨረሻ ዘመን ነው። ኣብ መጨረሻ ዘመን ኢና ዘለና። ጠላት በአመፅ እየሰራ ያለበት ጸላኢ ዘመን ነው። ብዓቢ ዓመፅ ይሰርሕ ኣሎ። ይሄን መጽሐፍ ቅዱስ ነግሮናል። እዚ መጽሓፍ ቅዱስ ነጊሩና። ስለ ጨለማው ክፋት ብዛዕባ እቲ ክፍኣት ጸልማት ለደቂቃ እግዚአብሔር ስጋት የለውም። ወላ ሓንቲ ስግኣት የብሉን እግዚኣብሔር። አመፅ በበዛበት ዓመፅ ኣብቲ ዝበዝሖ ጸጋን ያበዛል። ጸጋ ይበዝሕ። ክፋት በበዛበት ኣብቲ ክፍኣት ዝበዝሖ ልዩን ህዝብ በኃይል ይሞላል። ነቲ ፍሉይ ህዝቢ ብሓይሊ ይመልእ። በዝባዦች እንሆናለን፣ በዝበዝቲ እንማርካለን፣ እንማርክና ለእግዚአብሔር አጀንዳ እንቆማለን፣ ለእግዚአብሔር አጀንዳ የእግዚአብሔርን እንቆም ኢና። ምክር እንፈጽማለን። ነቲ ናይ እግዚኣብሔር ምክሪ ከጨለማው ክንፍጽም እጅ ኢና። ብዙዎችን ማርከን እናወጣለን። ብዙሓት ካብ ጸልማት ከመንጋጋው ብዙዎችን እናወጣለን። ካብ መንጋጉ ለዓላማ ምድር ላይ ተቀምጠናል። ለዓላማ ተራ ህዝብ አይደለንም። ተራ ህዝብ የእግዚአብሔር አጀንዳ ያለብን ህዝብ ናይ እግዚኣብሔር ኣጀንዳ ዘለና ህዝቢ ኢና። በምድር ዙሪያ አሁን ብዙ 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 ነገር እያደረገ አይደለም። ኣብ ምድሪ ብምልእታ ብዙሕ ሕማቕ ነገር እንዶ ይገብር የሎን? በትውልዱ ላይ ዛሬ ብዙ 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 አመፃ እየተሰራ አይደለም። ኣብቲ ወለዶ ብዙሕ ዓመፃ ምሽ ይግበር ኣሎ። ትውልዱን ለማስጨንገፍ። ነቲ ወለዶ ክጭንግፍ ንምግባር። ይገርመኛል እኔ። ንምንጻል ማለት። የተለያዩ የጸሎት ግሩፖች አሉ። ኣነ ገርመኒ እዩ፣ ብዙሓት ናይ ጸሎት በማገለግልበት ቤተክርስቲያን። ጉጅለታት ኣለዋ ኣብቲ ዘገልግለላ ቤተክርስትያን። እና ያ የጸሎት ግሩፕ ከ50 በላይ ነው። ልዕሊ 50 ዝኾን ግሩፕታት ኣሎ፣ ናይ ጸሎት ጉጅለታት ኣሎ። እና አንዱ ግሩፕ እቲ ሓደ አንዱ ግሩፕ ወደ 30 የሚሆነው ከባቢ 30 በስልክ ነው ዝኾነ የሚጸልየው። ብቴሌፎን እዮም ዝጽልዩ። ስለዚህ ህዝቡ እንዲተዋወቅ በ2 ወር አንድ ጊዜ ምናምን ምናምን አብረን ጌት ቱጌዘር እናደርጋለን። ኣብ ወርሒ፣ ኣብ 2 ወርሒ ሓንሳእ ገለ ንተኣኻኸብ ኢና ንምልላይ። ቃል እንካፈላለን፣ ቃል ንካፈል፣ እንጸልያለን። ንጸሊ፣ ንጽሊ ኸዓ። እነዛ አይነት የግሩፕ ጸሎት በምናደርግበት ቀን አንዲት እህት ከምዚ ዓይነት ግሩፕ ኣብ ንገብረሉ መዓልቲ ሓንቲ ጓል፣ ሓንቲ ሰበይቲ ንወዳ ሒዛ መፂኣ። የ10 ዓመት ልጅ ይሆናል። ወዲ 10 ኸውን። እና እንድትጸልዩለት ይፈልጋል አለች። ክትፅልዩሉ ይደሊ ኢላ። ምክንያቱም ትምህርት ቤት ውስጥ መደነስ አለብህ ይባላል። ምክንያቱ ኣብ ቤት ትምህርቲ ክትስዕስዕ ኣለካ እዩ እዮም ተማሪዎቹ ዝብሉ። ሲደንሱ እሱም መደነስ አለበት። እቶም ተምሃሮ ክስዕስዑ ከሎ ንስኻ ኸዓ ትስዕስዕ ኣለካ ብሎ። አልደንስም አለ ልጁ። ኣይስዕስዕን ኢሉ። ስለዚህ አስተማሪዎቹም ተማሪውም ተጽዕኖ ማድረግ ጀመሩ ማለት ነው። እቶም መማህራንን እቶም ተምሃሮን ክፀቕጥዎ ጀሚሮም ማለት እዩ። ይሄ ደግሞ ለ10 ዓመት ልጅ ከባድ አይደል? እዚ ድማ ንወዲ 10 ልጁ ዓመት ግን ከቢድ። ኖ አለ በቃ። ኖ ኢሉ ኣብዩ። ኖ የሚሉ ልጆች እግዚአብሔር አሜን። ይስጠን። ቆልዑት እግዚኣብሔር ይሃበና። ኣሜን። ኣሜን። ኖ። ኖ። ስለዚህ ኖ ስላለ ጫና እየፈጠሩበት ነው፣ እንዲጸለይለት ይፈልጋል ኖ አለች ስለ እናቱ። ዝበለ ይፀቕጥዎ ኣለዉ እሞ ክፅለየሉ ደሊ ኢላ ኣዲኡ። እጃችንን ጭነን ጸለይንለት። ኢድና ኣንቢርና ጸሊና። የተሰበከው ቃል ደግሞ እቲ ሽዑ ዝተሰብከ ቃል ከዓ ይዋጉሃል፣ ክዋግኡኻ እዮም። እኔ ግን ለማዳን ካንተ ጋር ነኝና ኣነ ግን ከድሕነካ ምሳኻ እየ እሞ አያሸንፉም የሚለው ቃል። ኣይስዕሩኻን እዮም ዝብል ቃል። እና ቃሉን ሰጠችው። ነቲ ቃል ሂባቶ። ዛሬ የተሰበከው ይሄ ነው አለችው። እዚ ተሰብከ ሎሚ ቃሉን ኢላ። ያዘ። ነዚ ቃል እዚ ሒዙ። ይህ ቃል ያጽናናኛል አለ። እዚ ቃል እዚ የጸናንዓኒ። ተጸለየለት። ተጸልዩሉ። ልጁ ቆመ። እቲ ወዲ ቆም ኢሉ፣ ጠጠው ቆመ። ኢሉ፣ ጠጠው ኢሉ። ከዛ ወላጆቹ ምን እናደርግ? እንታይ ንግበር ይብሉ እቶም ወለዲ። ማን ነው? ቸርቹ ጻፈ። እቲ ቸርች ክርስቲያን ስለሆነ ጽሒፉ። መደነስ አይችልም፣ ክስዕስዕ መጨፈር ኣይክእልን። አይችልም። ክስዕስዕ ኣይክእልን። ያንንም ደብዳቤ አልፎ ግን ትምህርት ቤቱ አመፀ ማለት ነው። እቶም ቤት ትምህርቲ ግን ነቲ ደብዳቤውን ኣይተገደሱሉን፣ ስቕ ኢሎም ቀፂሎም ማለት እዩ። ልጁ ቆመ። እቲ ወዲ ግን ጠጠው ኢሉ። ያ ብላቴና የሶስተኛ ክፍል ተማሪ። ሳልሳይ ክፍሊ ዝመሃር። ጸና። ጸኒዑ። ነገር ተገለበጠ። እቲ ነገር ተገልቢጡ። ከዚህ በኋላ ድሕሪ እዚ ልጁ እንዲደንስ እንዳይገደድ እቲ ቆልዓ ክስዕስዕ ከይግደድ እነሱ ሲደንሱ ንሶም ክድንስሱ እሱ ገመድ እንዲዘል ንሱ ገመድ ክዘልል። ኣሜን። ተቀየረ። ተለዊጡ። ነገር ተቀየረ። ኣሜን። ማለት ተግዳሮት አለ። መግደራታት ኣሎ። የእግዚአብሔር ቃል ናይ እግዚኣብሔር ቃል በምሳሌ 14:27 ኣብ ላይ ምሳሌ 14:27 እግዚአብሔርን የሚፈራ ነቲ እግዚኣብሔር ዝፈርሕ ጽኑ መታመን አለው። ጽኑዕ ምትእምማን ኣለዎ። ለልጆቹ መጠጊያ ይኖራል ይላል። ንደቁ መጸግኢ ይኸውን ይብል። ከራስ ያለፈ ህይወት ካባኻ ዝሓለፈ ህይወት። ለልጆቹ መጠጊያ ይኖራል። ንደቁ መጸግኢ ይኸውን ይብል። እግዚአብሔርን የሚፈራ ንእግዚኣብሔር ዝፈርሕ በእግዚአብሔር ላይ ጠንካራ መታመን አለው። ኣብ እግዚኣብሔር ጽኑዕ ምትእምማን ኣለዎ። ለልጆቹ መጠጊያ ይኖራል። ንደቁ ወገኖቼ፣ መጸግኢ ይነብር። እግዚአብሔርን ለመፍራት ራሱ በእግዚአብሔር መታመን ነው የሚያስፈልገው። ንእግዚኣብሔር መጀመሪያ ክንፈርሕ ከማን መጀመርያ ኣብ እግዚኣብሔር ክንድገፍ በእግዚአብሔር ከድልየና። ላይ ስንታመን እግዚአብሔርን እንፈራለን። ኣብ እግዚኣብሔር ክንእመን ከለና ንእግዚኣብሔር ንፈርሕ። እግዚአብሔርን በመታመን ስንጨክን ከኛ አልፈን ብሔር ብምእማን ክንጭክን ከለና ካብ ርእስና ሓሊፍና ልጆቻችንን እናስመልጣለን። ንደቅና ከዘመኑ ክፋት፣ ካብቲ ናይ ዘመን ክፋት፣ ከሲስተሙ አጀንዳ፣ ካብቲ ናይቲ ሲስተም ጠላት ኣጀንዳ እየቆፈረ ትውልዱን በብዙ ክፋት ሊያጠምድ ከሚፈልግበት የእኛ ልጆች በልዩነት ይወጣሉ። ጸላኢ በልዩነት ይሻገራሉ። ነቲ ወለዶ ክጠልፍ ኣብ ዘብለሉ ግዜ ደቅና ግን ይሳገሩ። ስለዚህ ስለዚ ያችን ሴት አስታውሳችኋታል? እታ ሰበይቲ ዘኪርኩም ኣሎ? ነገሥት ካልእ ምዕራፍ 4 ከ1 ጀምሮ ያለችው ሴት። ካልኣይ ነገስት ምዕራፍ 4 ካብ 1 ጀሚራ ዘላ። ወደ ኤልሳዕ መጣችና ናብ ኤልሳዕ መፅያ። ባሌ ባሪያህ ሞቷል። ሰብኣየይ ሞይቱ ኣሎ ባርያኻ። ባሪያህ ግን እግዚአብሔርን ይፈራ ነበር። ባርያኻ ግን ንእግዚኣብሔር ይፈርሕ ነይሩ። ይሄ እግዚአብሔርን የሚፈራ ሰው እዚ ንእግዚኣብሔር ዝፈርሕ ሰብ የሙታን አምላክ አይደለም። በነገራችን ላይ እግዚኣብሔር ናይ ሙታን ኣምላኽ ሞተ እንጂ ኣይኮነን። እዛ ኑሮ ጀምሯል። ንሱ ኣብዚ ደኣ ሞይቱ እምበር ኣብኡ ህያው ይነብር እዩ ዘሎ። ልጆቹ በዕዳ ተይዘዋል። ደቁ ኣብ ዕዳ ተታሒዞም ኣለዉ። ባሪያ ሊያደርጓቸው ብዙዎች አሰፍስፈዋል። ባሮት ክገብርዎም ብዙሓት ይጽበዩ ኣለዉ። ይዛ የመጣችው ሀሳብ ባሌ ባሪያህ እግዚአብሔርን ይፈራ ነበር። እታ ሰበይቲ ሒዛቶ ዝመጸት ሓሳብ ሰብኣየይ ባርያኻ ንኣምላኽ ይፈርሕ ነይሩ። እግዚአብሔርን የሚፈራ ንእግዚኣብሔር ዝፈርሕ ጽኑ መታመን አለው። ጽኑዕ ምትእምማን ኣለዎ። ለልጆቹ መጠጊያ ይኖራል። ንደቁ ጸግዒ ይነብር። አምላኩን እየፈራ ለአምላኩ እየተገዛ ንኣምላኹ እናፈርሐ ንኣምላኹ እናተገዝአ አምላኩን አስቀድሞ ንኣምላኹ ኣቐዲሙ የሞተ ሰው ነው። ዝሞተ ሰብ እዩ። ልጆቹ ግን በጠላት ሊጠቁ ነው። ደቁ ግን ብጸላኢ ክጥቅዑ ቀሪቦም ነይሮም። ወደሚፈልጉት እንዳይደርሱ ወጥመድ ተዘጋጅቷል። ናብቲ ዝደልይዎ ከይበጽሑ መፈንጠራታት ተዳልዩ። ነፍሰ ገዳይ አሰፍስፈዋል። እቲ ቀታል ነፍሲ ተዳልዩ ኣሎ። በእጅሽ ምን አለ? ኣብ ኢድኪ እንታይ ኣሎ? ጥቂት ዘይት። ንእሽተይ ዘይቲ። ማድጋ ሰብስቢ። ቁሩብ ዘይቲ። ለዚህ እግዚአብሔርን ለሚፈራ ሰው ነዚ እግዚኣብሔር ዝፈርሕ ሰብ መለኮታዊ ጣልቃ ገብነት ይደረግለታል። መለኮታዊ ጣልቃ ምእታው ይግበር። የእግዚአብሔር መለኮታዊ ጣልቃ ገብነት ያስመልጣል። ናይ እግዚኣብሔር ጣልቃ ምእታው የሳግር እዩ፣ ክተምልጥ ይገብር። ስለዚህ በልጆቿ ላይ ያሰፈሰፉትን እጅ የሚሰበስብ የእግዚአብሔር እጅ መጣ። ነቶም ንደቃ ክውሕጡ ተኣኪቦም ንዝነበሩ ኣእዳዎም ዝሰብር ናይ እግዚኣብሔር ህልውና ቤቱ በዘይት ተሞላ። እቲ ገዛ ብዘይቲ ተመሊኡ። በቃ ሽጪና ክፈይ። ነዚ ዘይቲ ሸጥኪ ክፈሊ። የተረፈውን ደግሞ ብዪ፣ ዘና በይ። ዝተረፈ ድማ ብልዕዮ፣ ፍትሕ በሊ። እግዚአብሔርን የሚፈራ አይጠቃም። ንእግዚኣብሔር ዝፈርሕ ሰብ ኣይጥቃዕን። የሚፈራ አንገት አይደፋም። ንእግዚኣብሔር ዝፈርሕ ሰብ ክሳዱ ኣይድንን። ወገኖቼ፣ ኣሕዋተይ፣ ኣሜን። ዝም ብሎ ኖረን አናልፍም። ሱቕ ኢልና ኔርና ልጆቻችን ተራ ህዝብ አይሆኑም። ደቅና ተራ ህዝቢ ኣይኮኑን። ወደ ታየላቸው የሚያደርስ እግዚአብሔር ናብቲ ዝተራእየሎም ዘብጽሕ እግዚኣብሔር ከኛ ጋር አለ። ምሳና። ፈለገ ተግዳሮት ቢበዛ፣ መግደራ ሽሕ እኳ ተበዝሐ፣ የፈለገ የተሳካላቸው ቢመስሉ፣ ሰባት ብዙሕ ዝሰለጦም እንተመሰሉ፣ ጣልቃ ሲገባ ነገር ይመቻቻል። እግዚኣብሔር ጣልቃ ክኣቱ ከሎ ነገራት ይመዓራረዩ። ጌታ ስሙ ይባረክ። ጎይታ ስሙ ይባረክ። የመጀመሪያ ልጃችን እቲ ቀዳማይ ወድና አሜሪካ እንደገባ ኣሜሪካ ምስ ኣተወ የተለያየ ችግር ውስጥ ገባ። ኣብ ብዙሕ ሽግራት ኣትዩ። ቤተ ክርስቲያን አካባቢ ኣብ ከባቢ ቤተ ክርስቲያን ቆም ያደርጉኛል አንዳንድ ወገኖች። ሓደ ሓደ ሰባት ጠጠው ይብሉን እሞ ልጅ እንዴት ነው ይሉኛል። ከመይ ኣሎ? እነሱ ሴንተሩ ከተማ ላይ ስላሉ የሚያዩት ነገር አለ። ንሶም ኣብቲ ማእከል ከተማ ስለ ዘለዉ ዝርእይዎ ነገር እንዴት ነው ሲሉ ደህና ነው። ከመይ እዩ ክብሉኒ ከለዉ ጽቡቕ ኣሎ፣ ደሓን እዩ። ደህና ነው። ደሓን እዩ። አንዳንድ ነገር ሊያወሩ ሲሞክሩ በጣም ደህና ነው፣ ጌታ ይመስገን ብዬ እሄዳለሁ። ክደልዩ ከለዉ ደሓን እዩ፣ እግዚኣብሔር በቤቴ ግን ጸልያለሁ። ኣብ ገዛይ ኮይነ ግን እግዚአብሔር ኪዳን ይገባል። እግዚኣብሔር ኪዳን ልጅሽ አይበላም። ወድኻ ኣይብላዕን። መዝዣ አወጣዋለሁ። ስሒበ ከውፅኦ እየ። አንድ ጊዜ እግዚአብሔር የተናገረኝ፣ እኔ ደግሞ እግዚአብሔር ሲናገረኝ ዓመተ ምሕረቱን እጽፋለሁ። ሓደ ሓደ ግዜ እግዚኣብሔር ሓደ ግዜ ዝተዛረበኒ ኣነ ናይ ዓመተ ምሕረቱን የጻፍኩበትን ወረቀት ዓመት እጽሕፎ እየ። የተጻፈውንም እንትን ቤት ስንቀይር አንድ ልጅ አገኘች። ሕጂ ገዛ ክንቅይር ከለና ድሕሪ ነዊሕ ግዜ እቲ ዝጸሓፍክዎ ዓመት ጓለይ ረኺባቶ። መልእክቱ የሚለው እቲ መልእኽቲ እንታይ ዝብል? የልጆችሽ ነገር ተሰርቷል። ናይ ደቅኺ ጉዳይ ተሰሪሑ ኣሎ። ልቤ አሁን ልክ የልጆችሽ ነገር ተሰርቷል ሲለኝ እሱ በዛ ሰዓት በጣም በትልቅ ሜስ ውስጥ ስለሆነ ኣብ ብዙሕ ሕንፍሽፍሽ እዩ ነይሩ እቲ ቆልዓ ኣብቲ ግዜ እቲ፣ ግን እግዚኣብሔር ልቤ ጉዳይ ወድኺ ተሰሪሑ ኣሎ ክብለኒ ከሎ ልበይ እሱስ አሁን እየዞርኩ ነቲ ዓራቱ እናዞርኩ አትበላም፣ ኣይትብላዕን ኢኻ። እግዚአብሔር ነገርህን ይሰራል። እግዚኣብሔር ነገርካ ትከናወናለህ። ትከናወን ኢኻ። ተምችና ኩብኩባ የበላውን ዘመንህን እግዚአብሔር ይመልሳል። ሓሰኻን ጎደቦን ዝበልዖ ዘመንካ እግዚኣብሔር ክመልስ እዩ። ሳቅ ይልና አይ ማሚ ይለኛል። ስሕቕ ኢሉ ሽዑ ኣይ ማማ ኣብለኒ። በዛ ሰዓት ኣብቲ ግዜ እቲ በዚህ መንገድ አታስቡም ስለሱ። ከም ዝኸውን ኢልኩም ኣይትሓስቡን ኢኹም። ባርከዋለሁ። ክባርኾ እየ። ይከናወናል። ክከናወን እዩ። አንዳንድ ጊዜ የሚናገረው ጌታ you are gentle። ሓደ ሓደ ግዜ እግዚኣብሔር ዝዛረበና ንስኻ በሊሕ የለም እኮ እሱ ጂኒየስ ኢኻ። ነው። ባለ አእምሮ እያሰላ ብዙ መዓት ነው በሱ ላይ የሚያወርደው። ሰባት በእምሮኦም እንዳሓሰቡ ብዙሕ ነገር እዮም ዝዛረብሉ ዘለዉ። የሚያምን ግን ነገን አይቶ ያውጃል። ዝኣምን ሰብ ግን ጽባሕ ርእዩ እዩ ዝእውጅ። ሚክያስ ሚክያስ ታሰበ። ተሓሲቡ። ሚክያስ ሚክያስ ተጎበኘ። ተበጺሑ። ትምህርት ቤት ገባ። ቤት ትምህርቲ ኣትዩ። እኛ በአፈሙዝ ልናስተምረው አልቻልንም። ንሕና ብጠመንጃ ነምህሮ ኣይከኣልና። ዊዝድሮ አድርጎ ይወጣል። ትምህርቲ ዊዝድሮ ገይሩ ወጽእ። ብሓይሊ ማለት እዩ። ሕጂ ግን ሊማር የሚችልበት ክመሃር ኣብ ዝኽእለሉ ካልተማረ የማይኖርባት ቦታ ወሰደው እግዚአብሔር። ተዘይተማሂሩ ክነብረላ ናብ ዘይክእለሉ ቦታ ወሲዱ እግዚኣብሔር። የሄደው እህቴ ልጅ ቤት ነው። እንዳ ሃፍተይ ከይዱ። እነሱ ደግሞ በመማር ያምናሉ። ንሶም ድማ ብምምሃር እዮም ዝኣምኑ። ከተማርክ ተተማሂርካ መኖር ትችላለህ። ክትነብር ትኽእል ኢኻ ኢላ። ስለዚህ ከኋላ አፈሙዝ ተደግኖ ጠመንጃ ኣቢሎምሉ ኣለዉ ማለት ያለው እድል መማር ብቻ ነው። ዘለዎ ኣማራፂ ምምሃር ጥራሕ። አጅሬ ደግሞ ይመጣል። አእምሮውን ይከባል። እቲ ክፉእ ከዓ ይመፅእ። አትችልም። ኣይትኽእልን። አትችልም። ኣይትኽእልን። አጅሬ ስል ልጆቼ ይገባቸዋል። እና አትችልም። ኣይትኽእልን። አትችልም። ኣይትኽእልን እያ። እና ይደውላል። ይድውል። ማሚ መማር አልችልም። ክመሃር ኣይክእልን እየ። ማ አንተ? ንስኻ? አዎ አልችልም። ኣይክእልን እየ። ትችላለህ። ትኽእል ኢኻ። አንተ ጎበዝ ነህ። ንስኻ ንፉዕ ኢኻ። ትችላለህ። ትኽእል ኢኻ። እንጸልይ እለዋለሁ። ንጸሊ ይብል። ስልኩን ጆሮ ላይ ያደርጋል። ጠርጋለሁ። ከዛ በኋላ በዙሪያ ያለው ተስፋ አስቆራለሁ። ጠላቱን እሰብራለሁ። በክርስቶስ ኢየሱስ ስም ጠርጋለሁ። አትችልም፣ አትችልም። ኣይትኽእልን። ልጄን ተስፋ ማስቆረጥ አትችልም። ወደይ ተስፋ ከተቑርፅ ኣይትኽእልን። ስጠርግ፣ ስጠርግ፣ ስጠርግ ምፀረግኩ ድምፅ ይሰማኛል። ድምፂ ሰምዕ። የሳቅ የሚመስል የለቅሶ የሚመስል። ሰሓቕን ብኽያትን ዝመስል። እያለቀስክ ነው እንዴ ስለው እየሳቅኩ ነው ይላል። እንዳበኸኻ ዲኻ ክብሎ ከሎ ተጽዕኖ ይስሕቕ። ሲገፈፍ እቲ መሳቅ ጸቕጢ ይጀምራል። ክግፈፍ ከሎ ክስሕቕ ይጅምር። የተማረው ሶፍትዌር ነው። ዝተምሃሮ ሶፍትዌር እዩ። ሶፍትዌር ለመግባት ራሱ የነበረ ተግዳሮት ኣብቲ ሶፍትዌር አንተ ትምህርቲ ይሄኛውን ክኣቱ ከማን ይሄኛውን ፓርት መግደር ኣይነበረን። ትማራለህ አለችው ሴትዮዋ። እስኻ እዚ ክፋል እዚ ክትመሃር ኢኻ ኢላቶ እኔ እታ መምህር። መማር የምፈልገው ማሚ ሶፍትዌር ነው አለ። እቲ ኣነ ክመሃሮ ዝደሊ ሶፍትዌር እዩ። አንተ የምትማረው ሶፍትዌር ነው አልኩት። እስኻ ትመሃሮ ሶፍትዌር እዩ። እግዚአብሔር ነገርህን ያበጃል። እግዚኣብሔር ንነገርካ እግዚአብሔር ከዕሪ። ቀኝህን ይዘዋል። እግዚኣብሔር ቀኝኻ ትከናወናለህ። ክትከናወን ኢኻ። ስለዚህ የሶፍትዌር ተማሪዎች ተመርጠው አንድ ክላስ ሲገቡ ድሕሪኡ እሱም ዘው ብሎ ገባ። ናይ ሶፍትዌር ተምሃሮ ተመሪጾም ኣብ ሓደ ክላስ ምስ ኣተዉ እሱ እውን ምስኦም ኣትዩ። ቁጭ አለ። ኮፍ ኢሉ። ልክ እንደተመረጠ ሰው ስሙ ተመዘገበ። ከም ዝተመርጸ ሰብ ሽሙ ተመዝጊቡ። ቀጠለ ትምህርት። ቀጺሉ። የሶፍትዌር ተማሪዎች የ40 ሰዓት ስራ በራሳቸው መስራት አለባቸው። ናይ ሶፍትዌር ተምሃሮ 40 ሰዓት ብውልቆም ክሰርሑ ኣለዎም። ስለዚህ አሁን ጠላት የሚያሳየው እነሱ ሹት አድርገዋል። ሕጂ ጸላኢ ዘስምዖ እሶም ተወንጭፎም እዮም። አትችልም ነው የሚለው። እስኻ ኣይትኽእልን ኢኻ። ይሄኔ ጥለው ሄደዋል ነው የሚለው። ገዲፎምኻ ከይዶም እዮም። ያችን ተስፋ መቁረጥ ይዞ ደግሞ ይመጣል። ማሚ አልችልም ይለኛል። ነዛ ተስፋ ምቑራጽ ትችላለህ። ኣይክእልን ይብለኒ። ትችላለህ። ትኽእል ኢኻ። እግዚአብሔር ቀኝህን ይዟል። እግዚኣብሔር ትከናወናለህ። ክትከናወን ኢኻ። ከዛስ? ድሕሪኡ ኸ? አመቱ ሲያልቅ እቲ ዓመት ክውዳእ ከሎ የሶፍትዌር ተማሪዎች ተሰብስበው የት ደረሰ የ40 ዓመት ሰዓት ሲባል አንደኛ እሱ ነው። ኣንደኛ ቀዳማይ ኮይኑ ወፂኡ ኣብ መወዳእታ ተኣኪቦም ጠላት ግን ተስፋ ናይ ሶፍትዌር የሚያስቆርጠው ማንን ነው? ሰይጣን ግን ንጸላኢ ግን ንኡ ተስፋ ከቑርጾ እዩ ዝፍትን። ያልሰሩትን ሁሉ ሰርቶ ጨርሰዋል። ነቲ ዘይሰርሖ ከይተረፈ ሰሪሑ ወዲኡ። አንዳንዶቹ ልጆች ማስተርስ አላቸው ከወለድናቸው ልጆች መሃል። ካብ ዝወለድናዮም ቆልዑት ገሊኦም ማስተርስ ኣለዎም። ሚኪ ስማርቷ ግን ከነሱ በላይ ነው ደሞዝ የምታገኘው። ሚኪ ግን ካብኦም ንላዕሊ ከማን ደሞዝ ክወስድ ጀሚሩ። አደል ብራዘር? ኣሜን። ኣሜን። ሞቅ ያለ ብር የሚያገኘው እሱ ነው። እሱ እዩ ዝዓመረ ገንዘብ ዘእቱ ዘሎ። ሞቅ ያለ ነው የሚዘራው ደግሞ። ዝዓመረ ኢኻ ዝዘርእ። ከዛች መንደር እንደወጣ ካብቲ ገዛ ውጭ ምስ ወፀ እዛ ያሉት ደግሞ ያስቃትተው ጀመር። ኣብቲ ከዓ ክሃርፍ ጀሚሩ። እንትና ይለኛል። እከሌ ክብል ቆይ ጀሚሩ። ቆይ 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 ረጋ በል፣ ቆይ ቆይ ለቀቅ ያርግ ይሄ ድሮ ነገር እላለሁ። እዚ ናይ ቀደም ነገር ኖ ይግደፍካ። ማሚ፣ ኖ ማሚ፣ አንቺ ያሉበትን አታውቂም ይለኛል። እስኺ ዘለዎ ኣይትፈልጥን ኢኺ፣ ግደፊ ይብለኒ። በስልክ ያጣድፋል፣ በአካል ሲመጣ ያጣድፋል። ብቴሌፎን ርብሸኒ፣ ደጊሙ ብኣካሉን ርብሸኒ። የሚያመጣው ደግሞ እኔ ጋ ነው። እቲ ዘምፅኦ ከዓ ናባይ ዘምፅኦ። እኔ ንስሐ አስገባለሁ። ኣነ ንስሓ ዘእትዎ። አንዳንዱ እዛው ነው ሲጋራውን ጥሎ የሚሄደው። ኣሜን። የምፅኦም እሞ ኣብኡ ከሎ ሽጋራ ገዲፎም ይኸዱ ገሊኦም። ከዛስ? ድሕሪኡ ኸ? አንድ ቀን ደግሞ መጣ። ሓደ መዓልቲ ማሚ፣ ካብ አንዴ አንዴ ወጣ ብዬ ልምጣ። ኧረ ቆይ፣ ሓንሳእ ውፅእ ኢለ ክመፅእ ኢለ። ሂድት የሚልብኝ ይመስለኛል አለ። ኣብኡ ከሎ ቆይ፣ ዝኸይድ ዝመስለኒ አንዴ፣ አንዴ ማሚ፣ አንዴ። ሓንሳእ እሞ ሓንሳእ ኢሉ ሄደ። ከይዱ። ጥቂት ቆይቶ መጣ። ቁሩብ ፅንሕ ኢሉ መፂኡ። ማሚ፣ ማሚ፣ እንትና እኮ እሺ አለኝ፣ ጌታም ተቀበለ። እከለ እኮ ሕራይ ኢሉኒ፣ ጎይታ ተቐቢሉ። ከዛስ እንዴት እንደሚያለቅስ። እንዳበኸየ ብጣዕሚ በኪ ነይሩ ይብለኒ። ሰበሰብኳ እኔ። ኣነ ኣኪበዮ። ጠቅ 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 ቃሉን እየዘራሁ። ከዛ በኋላ እነሱ ከዛ መንደር አይደል የመጡት? እሶም ምሽ ካብቲ ገዛውቲ እዮም መፅኦም። ብሮ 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 ይባባላሉ በመሀል ሲነቃቁ። ክነቃቁ ከሎ እኔም ብሮ ነኝ ብዬ በአክብሮት ነው እኔ። ገጫለሁ በአክብሮት። ኣነ ብኣኽብሮት እየ ከምዚ ዘጋጭዎ ኢደይ ትብሎ ኣላ። ስጋ ላይ የወደቀ፣ መሬት ላይ የወደቀ ስጋ አፈር ይዞ ይነሳል አይደል? ኣብ መሬት ዝወደቐ ልጄ ስጋ እነዚህ ከወደቀበት ይዞ ነው የተነሳ። ካብ ዝወደቑ ንካልኦት ሒዙ ተሲኡ። ገና ብዙ ሸክም በውስጡ አለ። ገና ብዙሕ ጾር ኣብ ውሽጡ ኣሎ። ማሚ፣ እኔና አንቺ የሚያስፈልገን ሰፊ ልብና ሰፊ ቤት ነው። ኣነን ንስኽን ዘድልየና ሰፊሕ ልብን ሰፊሕ ገዛን እዩ ይብለኒ። ጾር ኣለዎ ማለት እዩ። እግዚአብሔር ነገርን ለበጎ ይለውጣል። እግዚኣብሔር ንነገራት ንሰናይ ተበቃዩን ይቀጣል። ነቲ ጠንካራ ሕነ ክፈድየካ መታመን ዝደሊ አለው። ሕነ ይፈድዮ እዩ። ለልጆቹ መጠጊያ ይኖራል። እቲ ጽኑዕ ምትእምማን ዘለዎ ንደቁ መንበሪ ይነብር። ገና እንበዘብዛለን። ገና ክንብዝብዝ ገና እንማርካለን። ገና ክንማርኽ ኢና። ገና እናመጣለን። ገና ክነምጽእ ኢና። ልዩ ህዝብ ነን። ፍሉያት ህዝቢ ኢና። እኛ ውስጥ ሕያው እግዚአብሔር አለ። ኣብ ውሽጥና ሕያው እግዚአብሔር ኣሎ። የሚሰብር እግዚአብሔር አለ። ንሲስተም ዝሰብር ጨለማን እግዚአብሔር ኣሎ። የሚገለብጥ እግዚአብሔር አለ። ንጸልማት ዝግልብጥ እግዚአብሔር ኣሎ። ህዝብ ነን። ፍሉያት ህዝቢ ኢና። ስሙ ይባረክ። ጌታ ስሙ ይባረክ። Thank you, Jesus. ስለዚህ የመርዶክዮስ አምላክ ስለዚ ናይ መርዶክዮስ ኣምላኽ መርዶክዮስ የለን፣ ንሕና ግን ኣለና። ተረኞች ነን። ተረኛታት ኢና። ጌታ ይርዳ። ጎይታ ይርዳና። እግዚአብሔር ይርዳ። እግዚኣብሔር ይርዳና። ከመንደረኝነት እንውጣ። ካብ ገዛውቲ፣ ካብ ከተራ ህዝብ መስመር እንውጣ። ካብ ተራ ህዝቢ ኣተሓሳስባ ንውፃእ። ከተቀላቀለ ህይወት እንውጣ። ካብ ዝተሓዋወሰ ህይወት ንውፃእ። ከኖርን ለክርስቶስ እንኑር። እንተነበርና ንክርስቶስ ንንበር። የኖሩለትን የሚያከብር እግዚአብሔር ነቶም ይመጣል። ዝነበሩሉ ዘኽብር እግዚኣብሔር ክመጽእ። በአንዳቸውም ኪሳራ አይሆንም። ኣብ ወላ ሓደ እኳ ክሳራ ኣይከውን። ስሙ ለዘላለም ስሙ ይባረክ። ንዘለኣለም ይባረክ። ኃይሉን እጠራለሁ። ኣሜን።